እዛ ኣብዚ ግንባርክን ዘላ ቁፅሪ ናይ ምንታይ እዮም ለጢፎምልክን ዘለዉ? እንድዒ ለጢፎምለይ ባዕሎም እንታይ ፈሊጠ። በቃ ከም ሰብ ባይ ኣይላ ፅቡቕ ርኢ ኣለኹ። ብጣዕሚ ዘገርም እዩ ማለት እዩ። ሕጂ ብጣዕሚ ዘደንቕ እዩ ማለት ሲ፣ እቲ ህዝብስ እንታይ ኣነሲ ዝኾነ ንወፃኢ ኢሉስ ክሓስብ የብሉን። ተዓዘብቲ፣ እዚ ትከታተልዎ ዘለኹም ቅዱስ ወፍሪ ናይ ነፃ ሕክምና ብደቂ ሃገር ንደቂ ሃገር ዝካየድ ዘሎ ወፍሪ እንታይ ይመስል ንምክትታል ንውሕስነት ሕሙማት ኣልባሳት ናይ ሓካይም ተኸዲና ንውሽጢ ኣቲና ክንርኢ ኢና። ንስኻትኩም ንምሳና ክትከታተሉ ዕድሜና እዩ። ሰናይ ምክትታል። ከምዚ ትርእዩና ዘለኹም ኣብ ውሽጢ መሐከሚ ናይ ሕሙማን ኢና ዘለና ዝኸበርኩም ተዓዘብቲ። ሓካይም ናይዚ ሆስፒታል ከባቢ ሰዓት 1 ናይ ለይቲ እዮም ንጥፈታቶም ጀሚሮም ዘለዉ። ኣብ ጽዑቕ ስራሕ ከ እዮም ተጸሚዶም ዘለዉ ክቡራት ተዓዘብቲ። ሕጂ ምስ ሄድ ነርስ ናይዚ ሆስፒታል ምስ ቤነሽ ፍረዝጊ። ፍረዝጊ እየ ዘለኹ ዝኸበርኩም ተዓዘብቲ። እንቋዓነይ ናብዚ ቅዱስ ወፍሪ ኣንቀደኩም። Thank you። ኣዝዩ ደስ ዘብል እዩ። ብጣዕሚ ኢና ንሕጎስ። እዋ። ንድኻምናን ጻዕርናን ናብ ግምት ኣእቲኹም ሞያና ከተቃልሑ ምምጻእኩም ብጣዕሚ ኢና ነመስግነኩም። እዋ። ንሕና ኣባላት ሆስፒታል ብርሃን ዓይኒ፣ ክፍሊ መጥባሕቲ። እቲ ወፍሪ ንኩሉ ሆስፒታል ዝምልከት ተኾይኑ ዝያዳ ግን ክብድ በለ ነቶም ኣባላት መጥባሕቲ እዩ። ንሕና ነዚ ህዝቢ፣ በዚ ህዝቢ፣ ኣካል ናይዚ ህዝቢ ኢና፣ ነዚ ህዝቢ ክነገልግል ዝወፃና ኢና። ካብ 2024 መጨረሻ ዓመት ስጋዕ ሕጂ እቲ ወፍሪ ቅድም እውን ነይሩ እንድዩ፣ ግን ከምዚ ጽዑቕ ስራሕ 2025፣ 26 ስቲል ይቕጽል ኣሎ። እዋ። እቲ ንገብሮ ጎስጓስ፣ እቲ ንገብሮ ኣገልግሎት ኣብ ውሽጢ እዚ ሆስፒታል ደይኮነስ ዞባታት ከድና እውን ነቲ ህዝቢ ረኺብና ኣብቲ ዝቐረበ ቦታ ከድና ኣብ ገዝኡ ኣብ ቤቱ ከድና ኣገልግሎት ንህቦ ኢና። በቃ ብዝገበርና ዕጉባት ኢና፣ ሕጉሳት ኢና። ምኽንያቱ እቲ ህዝብና ብደቁ እዩ ድሕከም ዘሎ። ናይ ብሓቂ። ብደቁ ይሕከም ስለ ዘሎ እዋ። ብጣዕሚ እሱ ድሕጎስ፣ ንሕና ከዓ እቲ ሞያ ንፈልጦ ኢና፣ ብጣዕሚ ኢና ንሕጎስ። Thank you። ኣዝዩ ደስ ዘብል ናይ ሕልና ስራሕ፣ ቅዱስ ወፍሪ እዩ ከምዚ ክብለኪ ዝጸናሕኩ። ብዓቢኡ ከዓ ብደቂ ሃገር ንደቂ ሃገር ኣብ ሙሉእ ዞባታት ተካይድዎ ዘለኹም ወፍርታት እዩ። ኣቐዲምኩም ብመራኸቢ ብዙሃን ሓበሬታ ትህቡ ዶ? መታን ንኹሉ ሰብ ሸፈነ ንኽህብ፣ ንኹሉ ሕሙም መታን ኣራኽቦ ነታን ክረክብ። እዋ፣ ቀዲምካ ብማስ ሜድያ ትዛረብ፣ ኣብ ልዕሊኡ ከዓ ክኢላታት ናይዚ ሆስፒታል ከይዶም ኣብ ፈቐዶ ዓዲ ከይዶም ነቲ ጽጉም ዘሎ ሰብ ፈቲሾም ፈልዮም ቆጸራ ሂቦም ይጸንሑ። ንሕና ከዓ እቶም ኣባላት መጥባሕቲ ከዓ ኣብቲ ዝዓበየ ሆስፒታል ናይቲ ዞባ ማለት እዩ ኬድና መጥባሕቲ ንገብር። ኣብ ብዙሕ ቦታ ኢና ጌርና፣ ዓሰብ ተገይሩ፣ ባጽዕ፣ ጊንዳዕ፣ ናቕፋ፣ ኣፍዓበት፣ ኣቑርደት፣ ተሰነይ፣ ባረንቱ፣ ጎልጅ ደይተበጽሐ ዞባ ዳርጋ የብላን። ኣብ ምድጋም ኢና ዘለና። ተሓሓዛ ተበጺሕኒ ኣብ ምድጋም ኢና ዘለና። ሕጂ ናቱ ኣድቫንቴጅ እንታይ ጽቡቕ ነገር ኣሎ? እቲ ርሑቕ ሕክምና ክረክብ ዘይከኣለ እሱ ቀሪብና ናብኡ ንሕከም ስለ ዘለና ብጣዕሚ እዩ ድሕገዝ ዘሎ። ብጣዕሚ እዮም ዘመስግኑ፣ ብጣዕሚ እዮም ዝሕጎሱ። ንሕና ካብ ብዝገበርናዮ ኣበርክቶ ሕጉሳት ኢና። ስለዚ ናይ ብሓቂ ዓብዪ ሓጎስ፣ ናይ ሕልና ዕረፍቲ ዝፈጥር ቀሊል ዘይኮነ ወፍሪ እዩ ዝናትኩም። እንታይ ዓይነት ውፅኢት ትረኽብሉ? እቲ ግብረ መልሲ ኸ ካብ ተሓከምቲ እንታይ እንታይ ንጥፈታት ኢኹም ከተካይድሎም? ብዘይካ መጥባሕቲ ናይ ዓይኒ ካልእ እንታይ ፀገማት ናይ ዓይኒ ኢኹም ትኣልዩ? ብዙሕ ነገር ኣሎ። ኣብ ከባቢ ዓይኒ ዘሎ ዝኾነ ጥረታት ንሰድድ፣ ዓፅሚ ዓይኒ ይስደድ፣ ካልእ እውን መጥባሕቲ ናይ ግላኮማ ካልእ እውን ይግበር እዩ። እቲ ዝበዝሕ ግን ምስ ዕድመ ድመፅእን ምስ ናይ ጥዕና ፀገም ድመፅእን ካታራክት እዩ። ዝበዝሕ ንረኽቦ ዓይነት ሕማም እሱ እዩ። ሕጂ ነዚ እቲ ወፍሪ ብጣዕሚ ሰብ ዝሕጎስ፣ ብጣዕሚ ዘመስግን፣ ልዕሊ ኩሉ ከዓ ብደቁ ምዃኑ ከዓ ዕጉብ እዩ። ብደቁ ብደቅና ተሓኪምና ምስ ዕድሜኹም ንበሩልና ተሓጒስና ገለ እንዳመረቑ እዮም ዝኸዱ። ሕጂ እቲ ፍሉይ ናይዚ ሆስፒታል ግን እዚ ንሕና ንሰርሖ ሰዓት ልሙድ ሰዓት ኣይኮነን፣ ሰዓት ድቃስ እዩ። ኣብ ዝኾነ ቦታ ከይድካ ከምዚ ዓይነት ስራሕ ትረክብ ኣይትኽእልን ኢኻ። ስለዚ ንሕና ግን ከም ቅቡል ወሲድናዮ፣ በርከት እቶም ነገልግሎም ዘለና ኣቦና እዮም፣ ኣዴና እዮም፣ ዓበይቲ ኣሕዋትና እዮም፣ ንኣሽቱ ኣሕዋትና እዮም። ስለዚ ነዚ ህዝቢ እዚ ከተገልግሎ ዘይትኽእል ምኽንያት የብልካን። ስለዚ ሰዓት 1 ናይ ለይቲ ኣብዚ ክንመፅእ ከለናስ ሰዓት ክንደይ ካብ ገዛና ንትስእ ኣለና? ዳርጋ እቲ ናይ ድቃስ ግዜስ የለን። ስለዚ ከምኡ እንዳገበርና ኣዝዩ ብዙሕ ቁፅሪ ዕዉት ስራሕን ንሰርሕ። ኣምላኽ ይባረኽኩም ሲስተር። ኣብዚ ክርእዮ ዝጸናሕኩ መብዛሕትኦም ዓበይቲ ኣቦታትን ኣዴታትን እየ ዝርኢ ዘለኹ። ኣብ ህፃናት ዝረአ ፀገማት ከ ኣሎ ዶ? ንዕኡ ኸ እንታይ ጠመተ ትገብርሉ? በቃ እቲ ኣገልግሎት ንኹሉ እዩ። ዋላ ብህፃናት እውን ኮንጀኒታል ካብ ተወርሶ ዝመፅእ፣ ብማህረምቲ ዝመፅእ፣ ብሽኮር ዝመፅእ እውን ኣለውና ዝመፁ ህፃናት፣ ብፍላይ ኣብ ዞባታት ብዙሕ ቆልዑት ኢና ንረክብ። ዋላ ገለ ገለ ዝሰነድናዮ እውን ኣሎ። ስለዚ እዚ ሰብ እዚ፣ እዞም ቆልዑት እዚኦም ብጣዕሚ ፅቡቅ ኣገልግሎት እዮም ዝረኽቡ። ንሕና ከዓኒ ዝያዳ ከዓኒ ንዕኦም ኢኻ፣ ምክንያቱ ናቶም ዕድመ እዩ ዝነውሐ። ናቶም እዮም ገና ብዙሕ ዝፅበዮም ዘሎ። ኣገልግሎት ንህቦም ኢና ንሕና። መን ብዘየገድስ ኣብዚ ዝመፅእ ገዛና ክፉት እዩ። ኣብ ካልኦት ሃገራት ክንሪኦ ከለና እዚ ኣብ ሃገርና ብደቂ ሃገር ንደቂ ሃገር ዝካየድ ዘሎ ቅዱስ ወፍሪ ናይ ሕክምና ኣዝዩ ከቢድ ወፃኢታት እዩ ዘለዎ። ዋላ ብዓይኒ ገንዘብ ይኹን ብኻልእ ዓቕምታት ንኽትብድሆ ኣዝዩ እዩ ከቢድ። ዝኸበርኩም ተዓዘብቲ፣ ኣብዚ ትርእይዎ ዘለኹም ግን ኣብ ኩለን ዞባታት ንራሕቂ ናይ ትራንስፖርት ንናይ ኣብ ሕክምና ንምምፃእ ዝኾነ ፀገም ንኸይረኽቡ ዜጋታት ኣብ በቦትኦም ከይዶም ልዑል ወፍሪ ከም ዘካይዱ እያ ክትገልፀልና ፀኒሓ። ሽማ ብኸይደልያ ሲስተር በየነሽ። ሕጂ ዝኸበርኩም ተዓዘብቲ፣ ከምቲ ኩሉ ኣብዚ ዘሎ ተሓካሚ ዝምረቖም ዘሎ፣ ንሕና እውን ከም ሰብና ዕድመን ጥዕናን ይሃብኩም ሓካይምና ኢና ንብለኩም። ኣዝየ ደመስግን፣ የቐንየለይ። Thank you, thank you፣ ብጣዕሚ ኢና ነመስግነኩም። ኩሉ ዝግበር ኣገልግሎት ብነፃ እዮም። ነዚ ዝምውሉ ከዓኒ ዕድመን ጥዕናን ይሃቦም። ንሶም ክምውሉ ንሕና ህዝቢ ከነገልግል ክንነብርሲ፣ እቶም ዝሕግዙ ዘለዉ ከዓ የቐንየልና። ንሕና ብጣዕሚ ኢና ሕጉሳት። ኣብ ደገ ዝቕመጡ ኤርትራውያን ገበርቲ ሰናይ ብምልኦም የቐንየልና። እቲ ትሰድዎ ዘለኹም ኩሉ ኣብ መዓላ እዩ ዝውዕል ዘሎ፣ ህዝቢ ይረኽቦ ኣሎ፣ ይግልገለሉ ኣሎ። ስለዚ ንስኹም ከዓ ኣብዚ ንሕና ንሕጎስ ክትሕገዙ ብጣዕሚ ኢና ነመስግን። ሕጂ ሒዘልኩም መፅየ ዘለኹ ኣባል ናይዚ ሕክምና ተጋዳሊት እያ። ዝኸበርኩም ተዓዘብቲ፣ ናይ ልዕሊ 30 ዓመት ተመክሮ ኣብዚ ሆስፒታል ኣለዋ። ኣባል OR እያ፣ ፍታሉ በላይ። እስኪ ብዛዕባ እዚ ሕክምና ትገብርዎ ንጥፈታት፣ ኣብ ህዝቢ ትገብርዎ ወፍሪ እንታይ ይመስል? ሕፅር ኣቢልኪ ግለፅለይ። እወ፣ ንሕና ኣብዚ ካብ ንመጽእ ዳርጋ 30 ዓመት ኮይኑ ኣሎ። እወ። ኣብዚ ውሽጢ፣ ኣብዚ OR ካብ ንምደብ ማለት እዩ። ነዚ ስራሕ ከኣኒ ምስቶም ብምሉእ ኣባል ዘሎ ኣብዚ ማለት እዩ። እወ። ቲም ወርክ ማለት እዩ። ማለትሲ ናይ ሓባር ስራሕ እዩ። እወ። ተመላሊእኻ ድኽየድ እዩ። እቲ ሓደ ነቲ ሓደ ዘይኮነሲ ኩሉ ዓቕሙ ሰሪሑ ነቲ ህዝቢ ምግልጋል ማለት እዩ። ሕጂ እዚ ዓቕሚ እዚ ከኣኒ ቅድሚ ሕጂ ካብ ደገ መጺኦም፣ ስጋብ 1500፣ 1200፣ 1000 እገብርዎ ነይሮም። ሕጂ እዚ ብዓቕሚ ናህና ኤርትራውያን ንገብሮ ማለት እዩ። ሕጂ ንሕና 1500 ዝበጽሑ ዜጋታት። እወ፣ እወ። ኦፕሬሽን ይግበር ነይሩ። እወ። ቀደም ካብ ደገ መጺኦም ገብርዎ። እወ። ሕጂ ግን ብዓቕሚ ናይ ናህና ማለት እዩ። ናይ ብህዝብና፣ ኣብዚ ዝተማህሩ ማለት እዩ። ሓካይም ይግበር። ከም ዝትርእዮ ዘለኺ ሰዓት 1 እዩ ተጀሚሩ። ስጋብ ሕጂ ከኣኒ ዳርጋ 70 ሕሙማት ተጠቢሖም ኣለዉ። ሕጂ ከኣ ክንቅጽል ኢና ማለት እዩ። ሕጂ ብመንገዲ ማሕበራዊ ብዙሃን፣ ብሬድዮ፣ ብቴሌቪዥን፣ ከምኡውን ብጋዜጣ ክሕበረና ቀኒ እዩ። ናብ ኩሉ ሰብ መታን እቲ ሓበሬታ ንኽባጻሕ። ከባቢ ክንደይ ዝኾኑ ተሓከምቲ መጺኦምኹም ኣለዉ? ኩሉ ግዜ ከምዚ ካምፒንግ ገብር ኣብ 3 ወርሒ፣ 3 ወርሒ እንዲ፣ ወርሒ 3 ሕጂ ኣለና። እዋ። ኣብቲ ዝመጽእ ዘሎ ወርሒ 6፣ 9፣ 12። ሕጂ ብድመጹ 700። ሕጂ ስሉጥ ስለ ዝኾነ ዞባታት፣ ኣፍዓበት ናቕፋ ቀኒና መጺና። ኣብኡ ዳርጋ 800ን ገለን ሰባት ተገይሩ ማለት እዩ፣ ብሓጺር ግዜ ማለት እዩ። እዋ። ሕጂ ከኣኒ ኣብዚ ከኣ መጺና ኣለና። ሕጂ ከኣ ካልእ ከኣ ካምፔን ዝኽየድ ኣሎ ማለት እዩ። ኩሉ ዞባታት፣ ሕጂ ኣብ ኩሉ ዞባታት ስለ ዝኾነ፣ እቲ ብዝሒ ኣብ ዞባ ማእከል ሕጂ ስጋብ 700፣ 500 ይግበር። ምኽንያቱ ተቓሊሉ ኣሎ። ዞባታት ሲ ዋላ ሓንቲ ደብል የለን፣ ጸገም ኣብቲ ገዝኡ ከይዱ እዩ ዝግበረሉ ዘሎ። ሕጂ ብጣዕሚ፣ ኣነ ብጣዕሚ እየ ዘመስግኖ እዚ ሆስፒታል። ጽቡቕ ስራሕ እዩ ዝኸይድ። ዝኸበርኩም ተዓዘብቲ፣ ከምዚ ክትሕብረና ዝጸንሐት፣ ኣብ ነፍሲ ወከፍ 3 ወርሒ እዩ ዝካየድ እዚ ወፍሪ እዚ። ኣዝዩ ከቢድ ስራሕ እዩ። መብዛሕትኹም ጠጠው ኢልኩም ኢኹም OR ተካይዱ ዘለኹም። ብዓቢኡ ኸኣ ኣብቲ ናይ ድቃስ ሰዓታት ከባቢ ሰዓት 1 ለይቲ ጀሚርኩም፣ ቀትሪ እውን ምሉእ መዓልቲ ኢኹም ትውዕሉ ዘለኹም። ብደገ ክንዕዘቦ ከም ዝጸናሕና ኸኣ ኣዝዩ ብዙሕ ተሓካሚ እዩ ዘሎ። ሕጂ ድኻም ኣለዎ። ከመይ ከመይ ጌርኩም ኢኹም እቲ ንጥፈታት ተካይድዎ? ትበራረዩ ዶ ኣብ መንጎ? ሕጂ ንሕና፣ ማለት ሲ ንፈትዎ ኢና እቲ ስራሕ። ሰዓት 2 ክንመጽእ ከለና ሲ ከምዚ ለይቲ ንመጽእ ዘለና ኮይኑ ኣይስምዓናን እዩ፣ ብድልየትና ማለት እዩ ነቲ ህዝቢ። ሕጂ ክልተ ዓይኑ ዓዊሩ መጺኡ ቋሕ ኢሉ ከይድ ከሎ ሲ ብጣዕሚ እዩ ደስ ዝብለካ። ሕጂ ዕጉባት ኢና። ሕጂ ከኣኒ ኣለዋና ዝመጹ ኣለዉ ሰዓት 8 ኣደ ቆልዑት ከማኺ ማለት እዩ እዛ ጓለይ ዝተመርዓዋ ዝወለዳ። ብድሕሪኡ ከኣ መጺአን ከኣ እሳተን ሰዓት 8 ምስ ኮነ ከኣኒ ኣብቲ ስራሕ ኣትየን ከኣ ይሕግዛና። ሕጂ ተመላሊእኻ እንዳተሓጋገዝካ እዩ ዝኽየድ፣ ከምኡ ኢሉ ከኣ ይቕጽል ማለት እዩ። ሕጂ ደኺመ ዝብልሲ የለን። ስጋብታ ሰዓት፣ ስጋብታ ፐሸንት ተዳልዮም ዘለዉ ስጋብ 150 እንድሕር ሎም መዓልቲ ክጥባሕ ተባሂሉ ስጋብ 150 ስጋብ ሰዓት 4 ዋላ ንጸንሕ ጸገም የብሉን። ብዙሕ ሰብ ዝዛረብ የብሉን ብዛዕባ ሰዓታት። ንሕና ዕጉባት ኢና ማለት እየ። ዋ፣ ናይ ብሓቂ ዕድመን ጥዕናን ሃብኩም። ኣሜን። ኣብ ዓበይቲ ጥራይ ይርኢ ኣለኹ። ሕጂ ደረጃ ትፈሊሎም ዲኹም? እቶም ዓበይቲ ዲኹም ለይቲ ቆጺርኩሞም? ኣብ ከባቢ ወጋሕታ ሰዓት 5 ኢና ኣርኪብናዮ ነዚ ንጥፈታትኩም። ኣደ ቆልዑ ከዓ ድሕረን መጻኤን ከምዚ ከማኻ ክትብልኒ ጸኒሕኩሞ። እወ። በብዕድመ ዲኹም ትፈልይዎም? እወ፣ ኖ፣ ኖ፣ እቲኦም ሕሙማት እንድሕር ዞባ ማእከል ኮይኖም ካብ ገዝኦም ኣርፊዶም መጹ። እንድሕር ኣብ ዞባታት ዝመጹልዮም ኮይኖም ርሑቕ ከዓ መደቀሲ ብዚ ሆስፒታል ይድቅሱ ማለት እዩ። ነቲ ለይቲ ምእንታን ደርገፍ ከይብሉ ነቶም ኣብዚ ንጅምር ንጸንሖም፣ ድሕሪኡ ድሕሪ ሰዓት 5 እንዳወሰኹ ሰዓት 4 ገይሮም ከኣኒ የርክቡና፣ ከምኡ እንዳገበረ ይቕጽል ሰዓታት ማለት እዩ። ስለዚ ቅድሚ መጥባሕትን ድሕሪ መጥባሕትን ኣብዚ ዝቕንዩ፣ ዝድቅሱ እውን ኣለውኹም? ኣብቲ ስሩዕ ኣብዚ ከምዚ ካምፔን ንኣብነት እንድሕር ሕጂ ንኣብነት ካብ ዞባ ጋሽ እንድሕር መጺኡ ዞባ ደቡብ ተመጺኡ ኣብዚ ሓድር ንገብረሉ ይሓድር፣ ድሕሪኡ ብሳልስቲ ይወጽእ ንገዝኡ ኸይድ ማለት እዩ። ብድሕሪኡ እውን ፈሎ ኣብ ኣሎ ዝመጽእ፣ መድሃኒታት ዝወሃቦ ኸኣ ይከታተል ማለት እዩ። እቶም ኣብ ዞባ ማእከል ዘለዉ ግን ኣብዚኣ መጥባሕቲ ገይሮም ንገዝኦም እዮም ዝኸዱ። ኣብዚ ኣስመራ ብፍላይ ዘለዉ ሽዑ ንግሆ ኸኣ ሰዓት 7 መጺኦም ከኣ ኣብ OPD ከኣኒ እታ ዓይኒ ከመይ ኣላ ከኣኒ ይረአ፣ መድሃኒቶም ሒዞም ከኣ ንገዝኦም ይኸዱ። ብጣዕሚ ጽፉፍ እዩ እቲ ስራሕ፣ ከም ዝትርእዮ ዘለኻ ዕግርግር የለን፣ ኩላ ተሰሪዓ ጸኒሓ የለን፣ ትርኢ። ኩላ ጸጥ ኢላ እያ ደላ። ብጣዕሚ እዩ ደስ ዝብለካ። ሕጂ ብዘይካ መጥባሕቲ ብዝያዳ ንስኹም ኢኹም ትፈልጡ፣ ኣነ ስለ ዘይፈልጦ እየ። ግላኮማ ሓውዩ፣ ትራኮማ ሓውዩ ገለ ክበሃል ይሰምዕ። እስኪ ብዛዕባ እዚ ኸ እንታይ ኢኹም ትገብሩ? ብዘይካ መጥባሕትስ ኣብዚ ሕማም እዚ ተካይድዎ ንጥፈታት ከ እንታይ ይመስል? ሕጂ መብዛሕትኡ ኣብዚ ሕጂ ንገብሮ ዘለና ካታራክት እዩ። ከምዚ ሓበላ ዓይኒ ብዕድመ ዝመጽእ ማለት እዩ። ብዕድመ ዝመጽእ እቲ ዓይንና ቀስ እንዳበለ ምስ ተሸፈነ ማለት እዩ ሓበላ ዓይኒ ንብሎ። ድሕሪኡ ኣብዚ መጺኻ መጥባሕ ትገብር። ካልእ ከዓ እዞም ተሃሪሞም ዝመፁ ብዝተፈላለየ ምክንያት ዕንጨይቲ ድዩ እምኒ ድዩ ገለ እዚ ከዓኒ ከምኦም ከዓ ቆልዑት ድዮም ዓበይቲ ከዓ ይግበር እዩ። እቲ ግላኮማ ግን ሞር ነቶም ዝያዳ ነቲ ሓኪም ተሓተትክዮ ፅቡቅ ማለት እየ። ብዙሕ ይገብሩ እንድዮም ግን ስሩዕ ኣብዚ ሕጂ ካምፔን የለን ማለት እዩ። ከምኡ ኣይግበርኒ፣ ጥራይ ካታራክት እዩ ዝግበር። ኣባል ክፍሊ OR ሲስተር ፍታሉ ስለቲ ዝገበርክልና ምትሕባር ኣዝየ ደመስግን። ስለቲ ወፍርኹም ኣምላኽ ዕድመን ጥዕናን ሃብኩም። ንሕና እውን ደስ ኢልና ተሓጒስና ኢና ነዚ መደብ ነካይዶ ዘለና። ክቡራት ተዓዘብቲ ከምዚ ትከታተልዎ ዘለኹም ደጊመ ደጋጊመ ቅዱስ ወፍሪ እንዳበልኩ እየ ዝረቑሖ ዘለኹ ነዚ ናይ ሓካይም ካብ ዝተፈላለየ ዞባታት ዝመፁ ተሓከምቲ ፅባሕ ብምልኦም ናይ ዓይኒ ምኽፋት ክህልዎም ስለ ዝኽእል ኣብቲ መደብ የራኽበና። ኣብ ለይቲ ዝጀመረ ጽዑቕ ንጥፈታት ናይ ሓካይም ዓበይትን ንኣሽቱን ተወሃሂዶም ከምዚ ትርእይዎም ዘለኹ ሰዓታት ቁርፂ፣ ሰዓታት ምሳሕ ኣብ ግምት ከየእተዉ ኣብ ጽዑቕ ስራሕ እዮም ተጸሚዶም ዘለዉ። መጀመርያ ሽም መን ክብል? ሽመይ ዳንኤል ክብሮም ይበሃል። ኣብዚ ቦታ ድማ ብሞያ ተሓጋዚ ነርስ ኣብዚ ክፍሊ መጥባሕቲ ከም ተሓጋዚ ክኢላ መጥባሕቲ ኮይነ ሰሪሐ የገልግል ኣለኹ ማለት እዩ። ሕጂ መጥባሕቲ ኢኻ ክተካይድ ጸኒሕካ? ኣብዚኣ እታ ስራሕና እቲ ሕሙም ደገ ምስ መፀና ወረቐቱ ሒዙ መጀመርታ እቲ ሕሙም ምስ ቪዥኑ ኣይኮነን እታ ወረቐት ርኢና እዚአን ከዓ ለንስ ዝበሃላ ኣብ ውሽጢ ዓይኒ መጥባሕቲ ምስ ገበረ እቲ ብሓበላ ተሸፊኑ ዘሎ ተፈጥሮኣዊ ለንስ ንዑ ምስ ወፀ ንዑ መተካእታ ዝኣትዋ እየን። ኣርቲፊሻል ለንስ እዚአን ንኩሉ ግዜ ኣብ ዓይኖም እየን ንኩሉ ግዜ ኣብ ዓይኖም እየን ዝኾና እዚአን። እዚአን ዓቐን እዚአን ኣብታ ወረቐት ስለ ዘለዋ እተን ዓቐን ንስን እዚአን ኣረጋጊፅና እቲ ሕሙም ከዓ ንሱ ኣረጋጊፅና መደንዘዚ ወጊእና ካብዚኣ ናብታ ውሽጢ መጥባሕቲ ነእትዎ ማለት እዩ። ሕራይ ናይ ነዊሕ ዓመት ተመክሮ ዘለኩም ኣባላት እየ ዝርኢ ዘለኹ። ኣብቲ ትገብርዎ መጥባሕቲ ብዘይካ ሓበላ እንታይ እንታይ ዓይነት ሕክምናዊ ረድኤት ኢኹም ተካይዱ? ኣብዚ ናይ ሓበላ ኣሎ። እቲ ቀንዲ ስራሕና ናይ ሓበላ ዓይኒ መጥባሕትና ዝበዝሕ እዋን ካልእ ናይ ግላኮማ መጥባሕታት ኣሎ ዝካየድ። ማህረምቲ ዘጋጠሞም ዓበይቲ ድዮም ንኣሽቱ ዝተፈላለየ ዕድመ ብሓደጋ ከዓ መጥባሕቲ ነካይድ ማለት እዩ። ሕጂ እቲ ኣብዚ ንህቦ እቲ ናይ ግላኮማን ናይ ሓበላን ዓይኒ እንተዘይኮይኑ ናይ ዓፅሚ ዓይኒ ተወሳኺ እቲ ሎካል ኣነስተዚያ ከዓ ከባባዊ መደንዘዚ ንብሎ ከምኡ ንህቦም ማለት እዩ። ካልእ ማህረምቲ ዘለዎም ህፃናት ወይ ከዓ ሜንታል ኣንስቴብል ዝኾኑ ሰባት ኮይኖም ናይ ሙሉእ ኣካላዊ መደንዘዚ ገይሮም እዮም መጥባሕቲ ዝገብሩ ማለት እዩ። ሙሉእ ኣካላቶም። ሙሉእ ኣካላቶም ዝድንዝዙ። ዓይኒ ካልኣይ የብላን ዳን ሓወይ። ብርሃን ዓይኒ ካልኣይ ቀሊል ነገር ኣይኮነን። ውፅኢቱ ማዕረ ክንደይ እዩ ዕዉት ኣብቲ ትገብርዎ ንጥፈታት? ክልተ ዓይኖም ዘይርእዩ ኣለዉ። ከም ዝረኣኻ ሓበላ ዓይኒ ድሽፍኖም ኣሎ። ናይ ትራኮማን ግላኮማን እውን ነካይድ ኢና ክትብለኒ ጸኒሕካ። ውፅኢቱ ከመይ ይመስል? ውፅኢቱ ብጣዕሚ ፅቡቅ እዩ። ሓደ ሰብ ኣብዚ ክልቲኡ ዓይኑ ዓዊሩ ተፀይሩ ክመፀካ ከሎ ንፅባሕ ደጉል መጥባሕቲ ምስ ገበረ ባዕሉ ብክልተ እግሩ ክኸይድ ከሎ ከይተመርሐ ሕልናዊ ዕግበት እዩ ዝፈጥረልካ። ናይ ብሓቂ። ስለዚ እዩ እዋን ደይብሉ ሸበድበድ ዘብለክ ዘሎ። ነዚ ትገብርዎ ዘለኹም ዓብዪ ሃገራዊ ወፍሪ እሞ ድማ ናይ ነፃ ሕክምና ንዓኹም ዕድመን ጥዕናን ይሃብኩም። ኣሜን። ኣሜን። ኣዝየ ነመስግን። የቐንየለይ። ዌልካም። ይቕሬታ ኣብ መንጎ ስራሕ ረቢሽና። በዚኣ ክውል ዝበለኒ ሓኪም ኣሎ ናብኡ እየ ከብለኩም። ሓደ ካብቶም ገዳይም ኣብዚ ሕክምና ነዊሕ ዓመታት ዝገበረ እዩ። እንታይ ኢኻ ትገብር ዘለኻ? ሕፅር ኣቢልካ ከለኻ። እወ፣ እዚ ሕጂ መደንዘዚ እንዲ፣ መደንዘዚ ዝቐድሕ ዘለኹ። ክልተ ዓይነት መደንዘዚ ኣለና። ካብ ክልቲኡ ኮምባይን ጌርና ቀዲሕና ኸዓ ንሰብ መደንዘዚ ኮይኑ መደንዘዚ ንወግኦ ማለት እዩ። ኣብ ምንታይ ምንታይ? ሕጂ ሙሉእ ኣካላቶም ድዮም ዋላስ? ላ፣ ላ፣ ኣብዛ ገዛ እዚኣ ሙሉእ ኣካላቶም ኣይኮነን። ኣብዛ ገዛ እዚኣ ነታ ዓይኒ ጥራይ እዩ። ብፍላይ ነታ ዓይኒ ጥራይ ኢና ንወግኦ። ኣብቲ ካልኣይ ገዛ ኣላትና ኸዓ ሙሉእ ኣካላቶም ዝድንዝዙ ኸዓ ካልኣይቲ ገዛ ኣላትና ኣብኣ ኸይድና ኸዓ ሙሉእ ኣካላቶም ዝድንዝዙ ማለት እዩ። መጥባሕቲ ምስ ገበርኩምሎም ኣብ ክንደይ መዓልቲ ኢኹም ክኽፈቱ ተፍቅዱሎም? ካልኣይ መዓልቲ ማለት እዩ። ሎማዓንቲ መጥባሕቲ ምስ ገበሩ ፅባሕ ክኽፈቱ እዮም። ከፊቶም ከዓ ዝኸበርኩም ተዓዘብቲ፣ እዞም ኩሎም ትርእይዎም ዘለኹም ሕጂ ብብዙሕ ጸገማት ናይ ዓይኒ መጺኦም መጥባሕቲ ገይሮም ዘለዉ፣ ጽባሕ ብኽፉታቶም ክንርእዮም ኢና። ነፍሲ ወከፍ ሕሙም ክመጽእ ከሎ እዛ ጻዕዳ ወረቐት ሒዛ ዘሎ ፎርም እያ። እዚኣ ሒዙ እዩ ዝመጽእ። ናይቲ ሕሙም ሙሉእ ሽሙ፣ ኣድራሽኡ፣ ዕድምኡ፣ ዓቐን ጸቕጢ ደም፣ ዓቐን ሽኮር ኣብ ኣካላት ዘሎ ይዕቀን። ብድሕሪኡ እዚ ቢስካን ወይ ከዓ ኣልትራሳውንድ ዝበሃል ናይ ዓይኒ ኣሎ። እዎ። ንሱ ገብር፣ ባዮሜትሪ፣ ኬራቶሜተር ዝበሃሉ ንሱ መሊኡ እታ ተድልዮ ዓቐን ኣላ ንሱ በልና ዓንተ ወይ ኣብኣ ተፃሒፋ ትመፀና ማለት እዩ። ነዛ ወረቐት እዚኣ ርኢና እዎ። ኣብ ዝተቐረበለና ለንስ መተካእታ ናይታ ኣብ ውሽጢ መተካእታ ናይታ ውሽጢ ዘላ ዓይኒ ማለት እዩ። እዎ። ናይዘን ኣደይ ሕጂ 18.5 ትብል ኣላ። እዎ። 18.5 እዚኣ ተቐሪቡ እዩ ዝጸንሕ ኩሉ። ዝጸንሕ ኩሉ። እዎ። ንሳ ድያ ንሳ ነረጋጊፀ እዎ። ሒዝዎ ኣቱ ናብታ ውሽጢ መጥባሕቲ ማለት እዩ። እዎ። ብድሕሪ መጥባሕቲ ገይሩ እዚኣ ውሽጢ ዓይኒ ትወሃብ፣ ኣብ ውሽጢ ንዘባኮ ከዓ መለለይ ካርድ ኣላ። ንሳ ሒዙ መፅእ፣ እዎ። ንሳ ሒዙ እዩ ዝኸይድ፣ ክኸይድ ከሎ ሃባና። እዎ። ኣብ ቀጻሊ ድማ ዘለዎም ከዓ ንሳ መጥባሕቲ ከም ዝገበረ መለለይ ናይቲ ቤት ናይቲ ሰብ ማለት እዩ። ይቕይራ ዶ መንጎ? ዓይነ። እዚኣ እዚኣ ኣይትቕየርን፣ ግዜ። ንኹሉ ግዜ ሓንሳ መጥባሕቲ ገይራ ምስ ኣተወት እዎ። ብኣኺሎ ዓይኒ እትኸውን ማለት እዩ። እዛ ፎርም እዚኣ ሕጂ መዓስ ኢኹም መሊእኹማ? ቅድሚ እዚኣ ሕጂ ናይ እዚኦም ትማሊ ንጎ ተመሊኣ። እዎ። ትማሊ ንጎ ተመሊኣ ኣብዚ ደቂሶም ሓዲሮም። ፍርቆም ከዓ ንጎ ሕጂ እዮም ካብ ገዛ ዝመፁ ዘለዉ። ንሶም ድማ ንሶም ሽሞም እናፀዋዕና መለለይ ቁፅሪ ኣላትና እዚኣ። እዎ። ኣብ ነፍሲ ወከፍ ሕሙም ከዓ ኣብ ግንባሩ ኣላ መለለይ ቁፅሪ። ነታ ቁፅሪ ረኣኢና እዎ። ሽም ከዓ ንሱ ድያ ንሱ ኣረጋጊፅና። እዛ ኣብ ግንባሮም ተለጢፋ ደላ መዚኣ ምትእስሳር ነዚኣስ መለለይ ኣብ ግንባር ተለጢፋ ዘላ እዎ። ፕላስተር እዎ። መለለይ ቁፅሪ እያ ናይቶም ሰባት ማለት እዩ። ልክዕ ነቶም ብሕጂ ዝመፁ እውን ከምዚ ጌርኩም ኢኹም ከተዳልውሎም። ነቶም ብሕጂ ዝመፁ ድማ ከምዚ ጌርና ኢና እንዳለዎም ኣብዚ ዋላ ኣብዚ ቦታት ከይድና ንሰርሓሉ። እዎ። ኣብ ኩሉ ብከምዚ ኢና ንሰርሕ ማለት እዩ። ሰዓት ክንደይ ክመፁ እዮም እዞም ብሕጂ ዝመፁ? ቁፅራት ድዩ? ተቆፂሮም እዮም ዘለዉ። ካብ ሰዓት 8 ኣትሒዞም ክመፁ እዮም። እዎ። ገና ከዓ ብሕጂ ኣብቲ ኦፒዲ፣ ክፍሊ ኦፒዲ እዎ። ኣብኡ ከዓ ከም ብሓድሽ ነዚ ናይ ምምዳእ ንጥፈታት ኣሎ ናይቶም ብሕጂ ዝመፁ ሕሙማት ማለት እዩ። ከምዚ ዳኒ ዝገልጸልና ዘሎ ጌና ብሕጂ ዝመፁ ፎርም ዝመልኡ ስለ ዘለዉ እቲ ስራሕ ቀጻሊ እዩ ዘሎ። እስከ ናብኦም ከነብለኩም። ክቡራት ተዓዘብቲ፣ ከምዚ ትርእዩና ዘለኹም ነዚ ትንፋስ ደይህብ ስራሕ ናይ ሓካይም ከባቢ ሰዓት 1 ናይ ለይቲ ዝጀመርዎ፣ ሕጂ ልክዕ ሰዓት 7 ናይ ንግሆ ኮይኑ ኣሎ። መበል 67፣ 68። ጽቡቕ ኣለኹ ድየ? መበል 67 ናይ መጥባሕቲ ቁጽሪ በጺሑ ኣሎ። መበል 67 ሕሙም መጥባሕቲ ተገይሩሉ ኣሎ። ኣዝዩ ብጽፉፍ ኣገባብ እዩ ዝሰላሰል ዘሎ። ዝኸበርኩም ተዓዘብቲ፣ ንኹላቶም ክንሓቶም ከለና ኸኣ ልዑል ሕልናዊ ዕረፍቲ ከም ዝስምዖም እዮም ክነግሩና ጸኒሖም። ደጊምና ደጊምና ብሽምዞም ሕሙማትን ብሽም ተኸታተልትን ኣዚና ኢና ነመስግኖም ነዞም ልዑል ወፍሪ ናይዚ ሕክምና ዘካይዱ ዘለዉ። ኣብ ውሽጢ ክፍሊ ናይ መጥባሕቲ ኢኹም ክትከታተሉ ጸኒሕኩም ዝኸበርኩም ተዓዘብቲ። ኤርትራዊ ሽኮር ኩሉ ግዜ፣ ዝኸበርኩም ተዓዘብቲ፣ ስራሕ ውፈር ለግስ እንተኢልካዮ ኩሉ ግዜ ዝቕድሞ የለን። እዘን ዓበይቲ ኣዴታትና ክገልጻልና ከም ዝጸንሓ ኸኣ ኣብ ሜዳ ኣጋር ሓኪም ድጀመርናዮስ ኣብዚ ኸኣ ቲም ኮይና ክሳብ እዛ ሰዓት እዚኣ ብንጥፈት ንሰርሕ ኣለና፣ ብትግሃት ንሰርሕ ኣለና። ሞራልካን ፍናንካን ክብ ዘብል መግለጺታት እየን ክህባና ጸኒሐን። ድሕሪ ናጽነት ካብ ዝፈረዩ ዜጋታት ሓንቲ ካብኦም እየ ሒዘልኩም ቀሪበ ዘለኹ። መጀመርያ ሙሉእ ሽምኪ ኣላሊና፣ ኣበይ ኢኺ ተማሂርኪ፣ ኣብዚ ቦታ ኸ ስራሕኪ እንታይ ይመስል? መጀመርታ፣ ስመይ ሰሱና ፍቓዱ ይበሃል። ኣብ ቤት ትምህርቲ ኣሶይት ነርስ መንደፈራ ተማሂረ። ኣብዚ ብርሃን ዓይኒ ሆስፒታል ከዓ ከም ኣሲስታንት ነርስ እሰርሕ ኣለኹ። ኣብዚ ብምስራሐይ ኣነ ብጣዕሚ ሕጉስቲ እየ። እዚ ንገብሮ ዘለና ወፍሪ ከዓ ኣነ ከም ሰሱና ኮይነ ክሪኦ ከለኹ ንሃገረይ ከምዚ ገይረ ንህዝበይ ንኽሰርሕ ብጣዕሚ እየ ሕጉስቲ። በዚ ንገብሮ ዘለና ከዓ እዚ ህዝብና ዕጉብ ክኸውን፣ I hope ዕጉብ እዩ እውን። መዓስ ተመዲብኪ ኣብዚ ሆስፒታል? ኣነ 2017 ተመዲበ። እትኺልኪ ናብ ክፍሊ OR ኢኺ ተመዲብኪ? እወ፣ ኣብ ክፍሊ መጥባሕቲ እየ ተመዲበ። ከምዚ ዝርእየኩም ዘለኹ ለይትን ቀትርን ትንፋስ ድበሃል የብልኩምን። ዓበይትኹም ንኣሽትኹም ኣብ ጽዑቕ ስራሕ ኢኹም ትጽመዱ ዘለኹም። ውጽኢቱ ምስ ረኣኺ ንዓኺ ዝፈጥረልኪ ሕልናዊ ዕግበት እስከ ግለጽለይ። ብጣዕሚ እየ ሕጉስቲ ኣነ። ህዝብና ማለት ኣብ ደቁ ክሕከም ኣብ ደረጃ እዚ ልዒሉ ኣብ ኤርትራዊ ማዕረ ክንድዚ ስራሕ ክግበረሉ ከሎ ነቲ ህዝቢ ብጣዕሚ እየ ኣነ ሕብንቲ፣ ብጣዕሚ እየ ከዓ ደስ ድብለኒ። እቲ ህዝቢ ዓይኑ ነቂሑ ገለ ክሪኦ ከለኹ ብጣዕሚ እየ ብቲ ዝገብሮ ኣነ ብናተይ ስራሕ ሲ ብጣዕሚ እየ ሕጉስቲ። ትፈትዮ ዶ ሞያ ናይዚ ስራሕ? ደስ ኢልኪ ዲኻ ኣቲኽዮ? ብጣዕሚ፣ ብጣዕሚ። ዋላ ተምሃሪት ከለኹ እየ ድፈትዎ ነይረ። ጽቡቕ። ብዘይካ ኣብዚ ሕክምና ኣብ ካልእ ዞባታት ኬድኪ ኸ ዘካየድክዮ ስራሓት ኣሎ ዶ? እወ፣ ኣሎ። ኣበይ ኣበይ ጌሽኪ ነይርኪ? ኣብኡ ዘካየድኩሞ ኸ ከመይ ዓይነት ሰባት ጸኒሖምኹም? ኣብቲ ዙርያ ክሊ ዕድመ ኣብ ክንደይ ዕድመ ዝርከቡ ሕሙማት ኢኹም ናቢኹም? ብጣዕሚ ዓበይቲ እዮም። ኣብ ብዙሕ ዞባታት ከይድና፣ ኣነ እኳ ኣብዛ ናይዚ ዓመት እዚኣ ይገሽኩን እንድየ ዘለኹ። ኣብ ዝሓለፈ 2025 ግን ናቕፋ፣ ኣፍዓበት፣ ጊንዳዕ፣ ባጽዕ ተኻይዱ፣ ዓሰብ፣ ተሰነይ፣ ጎልጅ፣ ብሓፈሻ ኩሉ ዞባታት ዝተበፂሑ እዩ። እቲ ህዝቢ ከዓ ምሽ ኣብ ቤቱ ከይድካ ንክትገብረሉ፣ ናብ ገዝኡ ከይድካ ገለ ክትሕግዞ ከለካ ብጣዕሚ እዩ ዘሐጉሰካ። እቶም ዓበይቲ እዮም ሞር ገለ። ሕጂ ዝኾነ ሓገዝ ክትገብረሎምስ ንዓኻ ደስ ይብለካ እዩ። ሕጂ ተደጊፎም መፂኦም ዓይኖም ዘይርእዩ፣ ንፅባሒቱ ዓይኖም ክፍት ኢሎም ክኸዱ ከለዉ፣ ነዊሕ ዓመት ብናይ ግላኮማ ይኹን ትራኮማ ተሳቕዮም ፀኒሖም፣ ኣባኻትኩም ሕክምናዊ ረድኤት ምስ ተገብረሎም፣ ፅቡቕ ክርእዩ ከለዉ ንዓኺ እንታይ ይስምዓኪ? ብጣዕሚ ፅቡቕ። ማስ ክገልፆ ኣይክእልን እየ እቲ ዝስምዓኒ ንዓይ። ኣነ ከም ነብሰይ ማለት እዩ፣ ካብ ነብሰይ ጀሚርካ ኩሎም እዞም ኣብዚ ዘለዉ ኣባላት እውን ብጣዕሚ ኢና ሕጉሳት። ደስ እዩ ዝብለና። እዚ ተወራራሲ ቅዱስ ባህሊ ናይ ኤርትራውያን ዓብዪ ሕልናዊ ዕረፍቲ ስለ ዝፈጥረሎም ኣብ ኩለን ዞባታት ናይ ኤርትራ እንዳኸዱ ንዓበይትን ንኣሽቱን ዝህብዎ ሕክምናዊ ረድኤት ኣዝዩ ባህ ከም ድብሎም እዮም ዝገልጹልና ዘለዉ ዝኸበርኩም ተዓዘብቲ። ዳርጋ ከይዳ ሓደ ፍርቂ ሰዓት ካብዛ ክነቕርበልኩም ዝጸናሕና መደብ ከባቢ 7 ንፈረቓን ኮይኑ ኣሎ። ሓድሽ ምዝገባ ተጀሚሩ ስለ ዘሎ ኣብ OPD ናብኡ ከብለኩም እየ። ሰናይ ምክትታል። ማማ፣ ከመይ ሓዲርክን? ምን ሓዲርክ ዘበለ? መን እዩ ሽምክን? ፀሃይነሽ ሚካኤል። ዓይንኽን ከመይ እዩ ገይርክን? ተሸፊኑ ኣብኒ። ምርኣይ ኣብየክን ኣሎ? እወ። እዛ ኣብዚ ግንባርክን ዘላ ቁፅሪ ናይ ምንታይ እዮም ለጢፎምልክን ዘለዉ? እንደይ ለጢፎምለይ ባዕሎም፣ እንታይ ፈሊጠ። ሕጂ መጥባሕቲ ክትገብራ ኢኽን ትኣትዋ ዘለኽን? እወ። በቃ፣ ኣምላኽ ምሉእ ምሕረት ይግበረልክን። ኣሜን ዘበለይ። እወ፣ ኣምላኽ፣ ከመይ ትረኽብኦ እዚ ናይ ነፃ ሕክምና፣ ከመይ ትገልፅኦ? ፅቡቕ። ናይ ብሓቂ ቅድሚ ሕጂ ገይረ እንዴ። እወ። ሕጂ ከዓ ፅቡቕ ዋላ ሓደ። እወ። እንታይ ትብልኦም ነቶም ከምዚ ናፃ ኣገልግሎት ዝህቡ ዘለዉ ሓካይም? ይመስግኖም። እወ። መድሃኔ ዓለም ዕድመን ጥዕናን ይሃቦም። ኣሜን። እወ። ንሱ ኣሎ ድኽሕሶም፣ ሰብ ኣይክሕስን እዩ። ናይ ብሓቂ። ንዓኽን ከዓ ምሕረት ኣውርደልክን። ኣሜን፣ ኣሜን። ማማ፣ ከመን እዩ ሽምክን? ሓጉሽ። መን? ሓጉሽ። እዋ፣ ምስ ማማ ሓጉሽ እየ ዘለኹ። ዝኸበርኩም ተዓዘብቲ፣ ከመይ ገይርክን ዓይንኽን? ዓይኒ ዳ ተሸፊኑ ምርኣይ ከሊኣ። ክልቲኡ ዓይንኽን ድዩ ምርኣይ ኣበይክን? ሓንቲ እያ። ሓንቲ እያ። ቅድሚ ሕጂ ጌርክን ትፈልጣ ዶ? እዋ። ከመይ ረኺብክንኦ እቲ ውፅኢት? እታ ሓንቲ ዓይንኽን ኢኽን ጌርክን ነይርክን። እሞ ዕዉት መጥባሕቲ ክገብረልክን ተስፋ ንገብር። ኣሜን፣ ኣሜን። ኣምላኽ ሓግዝክን። እንታይ ትብልኦም ነዘን ሓካይም? ወይ እግዚኣብሔር ይሃቦም። ጥዕና ሃቦም፣ ደው ኣብሎም። ኣቦኸ? መርሓባ። ከመይ ሓዲርኩም? ኣንዳ ሓዲርክ ዛባለ። መን እዩ ሽምኩም? ተኽለ ሚካኤል ዝወልዲ። ከመይ ጌርኩም ዓይንኹም? ዓይነይ እዚኣ ቅድም ገረያ ነረ ጽቡቕ ትርኢ ኣላ፣ እዚኣ ግን ተጎልቢባ ትሽፍነኒ። ዝኾነ ነገር ርሕቕ ደሎ ክርኢ ትኽእል እያ። ሕጂ ንክፍሊ መጥባሕቲ ኢኹም ትኣትዉ ዘለኹም? እወ፣ ንመጥባሕቲ እየ መጽኤ። ከምቲ ናይ ቅድሚ ሕጂ ናይታ ሓንቲ ዓይንኹም፣ ኣምላኽ ዕዉት መጥባሕቲ ይግበረልኩም። ኣሜን። እንታይ ትብልዎም ነዞም ወፍሪ እዚ ዝገብሩ ዘለዉ ሓካይም? እንታይ መልእኽቲ ተመሓላልፍሎም? እንታይ ትብልዎም? መልእኽቲ ዘመሓላልፉ ቅድም እዞም ኣብዚ ሕጂ ትከናኸናና ዘለኽን ዕድመን ጥዕናን ሃብክን ይብል። ካብኡ ሓሊፈ ድማ መንግስትና የቑመልና። እዚ ኩሉ ህዝቢ ክንሪኦ ከለና ክንዲ ዝኸውን ዓለም ኣብዚ ሲ፣ ኣነ ቅድሚ ሕጂ መጽየ ነረ ኮይነ ርእየ። ሽዑ ክንዲ ዝበዝሒ ነበረ 10 ዓመት ዝኸውን ገረየ። ሕጂ ግን ዓለም ተኣኪቡ እዚስ ከመይ ክኸውን ኢልና ትማሊ ተጨኒቕና ውዒልና። ኮነ ኮይኑ ግን እተን ተኣልያና ዘለኽን ጥዕናን ዕድመን ይሃብክን። ኣሜን፣ ኣሜን። የቐንየልና። የቐንየለይ ዳባለይ። ማማ መን እዩ ሽምክን? ኣሰፋሽ። ከመይ ገይርክን ዓይንኽን? ዓይነይ ሓበላ ዓይኒ ትራኩማ ገይራ፣ እቲ መሊኣ ሎሚ ክትገብሪ ኢኺ ኢሎም ጸዊዖምኒ። ነዞም ልዑል ጻዕሪን ከቢድ ወፍርን ዝገብረ ዘለዋ ሓካይም እንታይ ትብሎ? እዚኣቶም ለይትን መዓልትን ዝጽዕሩ ዘለዉ ንህዝቢ ከድሕኑ እግዚኣብሔር ዕድመን ጥዕናን ሃቦም። ኣብዚ ዘለዉ ኸኣ እቶም መንእሰያት ከኣ ኣምላኽ ዓድና ሰላም ገይሩ ብሰላም ኣኻኽቦ ይሃበና። ደው በሉ፣ ዕድመን ጥዕናን ሃብኩም። ክንደይ ከፊልክን ሕሳብ? ዝኸፈልና ዘይብልና ብናጻ ኢና። ብነጻ ኢኹም? ብናጻ፣ ብናጻ ኢና። እሞ እዚ ትምርቐኦም ዘለኹም ይብጻሓዮም፣ ናይ ብሓቂ ዕድመን ጥዕናን ሃቦም። ንዓኹም ከኣ ምሕረት የውርደልኩም። ካምፔን እዩ ዝበሃል እዚ። እዚ ካምፔን ወፍሪ። እዚ ትርእይዎ ዘለኹም ናይ ወፍሪ ስራሓት ዓቢ ካምፔን ካብ 2025 ዝጀመረ እዩ። ኣብ ኩለን ዞባታት ሒዝኩማ ኢኹም ትኸዱ እዚኣ። እዚ እቲ ካምፔን ናይ ናቕፋ ናይ 2025 ዝነበረ። እዚ ድሕሪ ክሳብ ኣብዚ በፂሑ ኣሎ፣ 111 በፂሑ ኣሎ ናይ ናቕፋ ማለት እዩ። ኣብ ናቕፋ 111። 2025 እዩ። 2025 እዚ ኸዓ ኣፍዓበት። ናይ ኣፍዓበት። ኣፍዓበት 2025። 2025 ናይ ኣፍዓበት እውን ክሳብ ክሳብ 213። 13። ኣስመራ ናይ ኣስመራ ዝተገብረ ማለት እዩ። ዞባ ማእከል ማለት እዩ። ዞባ ማእከል ዝተገብረ ሕጂ። ኡይ። እቲ ዝበዝሐ ናይ ዞባ ማእከል እዩ። 500 ክሳብ 502 በፂሑ ኣሎ። ብምሉእ እዚ ንሪኦ ዘለና ናይ 2025 እዩ። እዚ ኸዓ ናይ ጊንዳዕ። ናይ ጊንዳዕ ከዓ 193 በፂሑ ኣሎ። እዚ ናይ ማሳዋ ናይ ባፅዕ ማለት እዩ። ናይ 2025። ቀሊል ኣይኮነን ከምዚ ትርእይዎ ዘለኹም ክቡራት ተዓዘብቲ፣ ክሳብ 223። ዓሰብ ከዓ እዚ ኣብ ዓሰብ ዝተገብረ። ኣብ ዓሰብ እውን ከይድኩም ነይርኩም ኢኹም? ዓሰብ እውን ከይድና ነይርና። ልክዕ ከምዚ ሕጂ ግዜያት ከይድና ነይርና ዓሰብ። ኣብ ዓሰብ እውን እዚ ብዙሕ እዩ። ክሳብ 224 ዓቕሚ ሰብ ኢኹም ሓኪምኩም። ኣብ ኣስመራ ከምኡ ተደጊሙ ማለት እዩ። ኣስመራ ተደጋጋሚ ስለ ዝግበር። ኣብ ኣስመራ ኣብ ነፍሲ ወከፍ 3 ወርሒ እዩ ዝካየድ። ኣብ 3 ወርሒ ይግበር ዘሎ ብምሉኡ ካምፔን ንህለኪ። ኣብ ካልኣይ ግዜ ዝተገብረ ኸዓ ዳርጋ ካልኣይ 724 ኣብ ዞባ ማእከል ኣብ ኣስመራ። ናይ 2004 ዝበዝሐ ቁፅሪ እዚ። እዚ ዝበዝሐ 724። እዚ ንህለኪ ጎልጅ ከዓ እዚ። ናይ ጎልጅ። ጎልጅ ጋሽ ባርካ። ጋሽ ባርካ ጎልጅ። 254። እዚ ኸዓ ተሰነይ። ኣብ ተሰነይ 821። ናይ ተሰነይ ማለት እዩ እዚ። ናይ ባረንቱ። እዚ ናይ ባረንቱ። ናይ ባሮንቲ ኸዓ 100። 100። እቲ ኣብ ባሮንቲ እቲ ድዋ ሓደ ዝጸንሓና ምኽንያት፣ እወ። በቲ ኣብኡ ዘሎ ሆስፒታል እቲ ከባቢ ኣገልግሎት ክወሃብ ስለ ዝጸንሐ፣ ድዋ ሓደ ቁጽሪ ሸፈነ ጸኒሑ። ክወሃብ ጸኒሑ እዩ። ኣገልግሎት ክወሃብ ስለ ዝጸንሐ፣ እወ። ምስ ካልእ ዞባታት ርኢኻ ዝወሓደ ኮይኑ። ኣብ ኣቑርደት ድሕሪኡ ዝሰራሕናዮ ኣብ ኣቑርደት ኣብዚ ብዙሕ ሰብ መጺኡና። ኣብ ኣቑርደት ሕጂ? ኣብ ኣቑርደት ሕጂ ኣስታት 531። 31 ካብ ኣቑርደት ጸኒሑ። ናይ ኣንቲ እንዶ ሰካቲ ኣድረስ ኣበይ? ናይ ዓዲ ዃላ እዩ። ዝመፀ ፔሸንት እዮም። ወፍሪ ግን ኣብኡ ኣይተኻየደን። እዚኣ 600 ገለን እንተኾይና፣ እወ፣ 602። ኣፍዓበት እያ። ናይ ኣፍዓበት እያ እዚኣ። እወ፣ ኣፍዓበት እያ። 2026። 2026 ኣብዚ ዓመት ዝተገብረ ኸ? ኣፍዓበት እዚኣ። ጊንዳዕ እያ ክትከውን፣ ድሕሪ ኣፍዓበት ንጊንዳዕ ኢና ኸይድና። እዚ ናይ 2026 ሓደ ኢና ንጅምር ዘለና፣ እዚ ኣስመራ እዩ። እዚ ናይ 2026 ናይዚ ዓመት ዝጀመርኩሞ እዩ። ዝጀመርናሉ እዩ። እዚ ናይ ኣስመራ ዝተገብረ፣ መጀመርያ ዝተገብረ ኖ። በብሓንቲ ከ እበይ ስለ ዝኾንኩ እተን ቁጽሪ ከይትርስዕ። እዚኣ ኣብ ኣስመራ ኣበይ ተኻይደ እዚኣ? 620 ኣፍዓበት ዝተገብረ እዩ። እዚ ናይ ሎሚ ሰለስተ ወርሒ ናይ ሕጂ። ዝገበርኩሞ፣ እዚ ናይ ሕጂ። ናይ ሕጂ። እወ፣ ከባቢ 330 በጺሕኩም ኣሎ። እዚኣ ናይ ጊንዳዕ። እወ። ናይ ጊንዳዕ እዛ ክንሪኣ ዝጸናሕና። እዚኣ ናቕፋ። እዚኣ ናይ ናቕፋ እዚኣ። ናቕፋ ኸዓ እዚኣ። ኣብ ናቕፋ። ሕጂ እንታይ መሲልኪ፣ እቲ ወፍሪ ቀጻሊ ብሰሰለስተ ወርሒ እዩ። 134። እወ። 34 ናይ ናቕፋ። ኣፍዓበት ከኣ ናለት ተደጊሙ። ዝበዝሐ ቁጽሪ ናይ ኣብ ነፍሲ ወከፍ ሰለስተ ወርሒ መገሻታት ኣለኩም? ኣሎ። ሕጂ እውን ስቲል ኣሎ መገሻ፣ ንዓሰብ መገሻ ኣሎ። እቲ ኣብ ዓሰብ ዝወሃብ 608 በጺሕና ናይዚ ዓመት እዚ ማለት እዩ። እዚኣ? ናይ 2026 ጸብጻብ ኣብ ዝተፈላለየ ዞባታት ልዕሊ 1500 እዩ በጺሑ ዘሎ። ከምዚ ክትርእይዎ ዝጸናሕኩም ጌና ወፍሮም ብሕጂ ናብ ዓሰብ ክኸዱ እዮም፣ ኣብ ካልእ ዞባታት እውን ክቕጽሉ እዮም። እዚ ክንሪኦ ዝጸናሕና 608 በጺሑ ዘሎ ናይ ኣስመራ እዩ። ኖ፣ ኖ፣ እዚኣ ናይ ኣፍዓበት እያ። ናይ ኣፍዓበት እያ። እወ፣ ናይ ኣፍዓበት እያ። እቲ ድሕሪ እወ። እወ። ናይ ኣፍዓበት እዩ። ድሕሪ ኣፍዓበት ኣብ ኣስመራ ኢኹም ጌና ጌና ዝወሓደ ቁጽሪ ኣብ ጊንዳዕ ሰሪሕና፣ ኣብ ኣስመራ። ድሕሪኡ ናይ ዓሰብ መደብ ኣሎ፣ ናይ ጎልጅ መደብ ኣሎ። ኣብ ጎልጅ ኣዝዩ ብዙሕ ዝበለ ሰብ ከም ዘሎ ሓበሬታ መጺኡ ኣሎ ማለት እዩ። ስለዚ እቲ ኣገልግሎት ዳርጋ ብሃገር ደረጃ እዩ። ኣምላኽ ወፍርኹም እዩ። እወ፣ እንጂ ብጣዕሚ ብዙሕ ስራሕ እዩ ዝስራሕ ዘሎ። ናይ ብሓቂ። ሕጂ ናይ ኣስመራ ከዓ ሓደ 100። ሕጂ ናይ ኣስመራ ካብዚኣ ሬጅስተር ክንገብር ኢና ካብ ሎም መዓልቲ ማለት እዩ። ሎሚ ስለ ዝጀመርናያ። እዚ ናይ ጊንዳዕ። እዚኣ ናይ ጊንዳዕ እታ መወዳእታ። ቅድሚ ክልተ ሰሙን ድዩ ሰለስተ ሰሙን ኣቢልና ጊንዳዕ ሰሪሕና መጺና ነርና። ሕጂ ከዓ ነለኪ። እዚኣ ናይ ጊንዳዕ እታ መጨረሻ። ሕጂ ከዓ ኣስመራ ከዓ ካብ ሎም መዓልቲ ከዓ ሬጅስተር ክንገብር ኢና። እዚኣ ዕጥቅና እያ። ሒዝናያ ኢና ንኸይድ። እቲ ዝተሰርሐ ኩሉ ጸብጻብና ኣብዚኣ ሒዝናያ ኢና ንመጽእ ማለት እዩ። ብዘይካ እዚ ክትርእይዎ ዝጸናሕኩም ዕጥቂ ናይ ሓካይም ኣብ ውሽጦም ዘሎ ቅዱስ መንፈስ ልዑል ሞራልን ተስፋን ሒዞም እዮም ኣብ ኩሉ ዞባታት ዝወፍሩ ዘለዉ። እስኪ ሲስተር፣ ካብ ሜዳ ኣትሒዝኪ ኢኺ እዚ ስራሕ እዚ ትነጥፍሉ ነርኪ? ብኸመይ ኢኺ ኣብ ሜዳ ጀሚርክዮ? እዞም ናይ ሕጂ ወለዶ ኸ ናይ ብሓቂ ከምቲ ንስኽን ትጽዕርኦን ትሃልክኦን ትወፍርኦን ተቐቢሎምኩም ዶ? ኣብርዮምኽን ዶ? እወ፣ መጀመርታ ብገድሊ ኣብ ሰራዊት፣ ተዋጋኢ ሰራዊት። ኣብኡ ከም ሓኪም፣ ከም ተዋጋኢ ሰራዊት፣ ከም ዝኾነ ኣጋር ሓኪም ኣብ ክፍለ ሰራዊት 16፣ ክፍለ ሰራዊት 16 70። ኣብኡ ኣባል ኮይና፣ ከም ሓኪም ኮይና፣ ስጋዕ ግዜ ናጽነት ማለት እዩ። ኣጋጣሚ እቲ ናይ ምምዳብ ክበሃል ከሎ ግዜ ካብ ሰራዊት ምውጻእ ማለት እዩ። ንሕና ሆስፒታል ብርሃን ዓይኒ ተመዲብና፣ ድሕሪ ገለ እዋን ከዓ OR ኣቲና። ስለዚ ኣብ OR ብጣዕሚ ካብቲ ካልእ ፍልይ ዝበለ፣ ክብድ በለ እቲ ስራሕ፣ ግን እቲ ድልየትን ትወንን ስለ ዘሎ ብዙሕ ኣይከብደናን እዩ ንዓና። ብልክዕ ከዓ ደቅና ወሪሶምና እዮም። ደቅና ወሪሶምና እዮም። ፍርቂ እቲ ስራሕ ንሶም እዮም ዝሽፍንዎ፣ ዋላ ሓንቲ ጸገም የብልናን። ሕጂ ዋላ ኮፍ ኢልካ ተለኣካ እውን ሽግር የለን። ብጣዕሚ ንፉዓት ዝኾኑ ኣባላት OR ኣለዋና። ዋላ እቲ መገሻ እውን ብሓባር ኢና ንገይሽ። እዞም ኢንተርቪው ከተግብርዮም ዝጸናሕኪ እሶም ኢና እቶም ንገይሽ። ዕዉት ስራሕ እዩ ዝስራሕ። ናይ ብሓቂ ከዓ ወሪሶም እዮም። ተማሂሮም እዮም፣ ወሪሶም እዮም። በቃ ከምቲ ንሕና ንደልዮ ዘዕግበና ከምኡ ኮይኖምልና እዮም ደቅና። ብጣዕሚ ኢና ንሕጎስ። Thank you። ካብዞም ንኣሽቱ ኣባላት ሓንቲ ደስ ተብል ዘረባ ሰሚዐ። እቲ ምረቓ ናይቲ ተሓኪሙ ዝኸይድ ዘሎ ዓብዪ እዩ፣ ዝዓበየ ደሞዝና ክብለና ክብሉኒ ጸኒሖም እዞም ንኣሽቱ ወረስቲ ሕድሪ። ምረቓኹም የማቕለና ንዓና። ኣሜን፣ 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 ኣሜን። የቐንየልና፣ የቐንየልና። እዚ ብማሕበራዊ ብዙሃን እኹል ሓበሬታ ተዋሂብዎ፣ ብሬድዮ፣ ብጋዜጣ፣ ብቴሌቪዥን ንኹሉ ዜጋታት እኹል መቕርሐ ናይ ሕክምና ንኽረክብ ተባሂሉ ዝካየድ ዘሎ ወፍሪ ናይ ሕክምና ዓይኒ ሎሚ ኣብ ጽዑቕ መጥባሕቲ እዮም ዘለዉ። ካብ ዕለት 25 ክሳብ ዕለት 28 ዘሎ ግዜ እዩ ክካየድ። ጽባሕ እንታይ ይመስል እቲ ውጽኢት ሒዝናልኩም ክንቀርብ ኢና። ከምዚ ትርእይዎ ዘለኹም ብዕለት 25 መጥባሕቲ ናይ ሓበላ ዓይንን ናይ ትራኮማን ካልእ ተወሳኺ ጸገማት ናይ ዓይኒ ትማሊ ዝጀመረ ሎሚ ብብዝሒ ተሓከምቲ መጥባሕቲ ገይሮም። ኣብዚ ትርእይዎም ዘለኹም ዶክተራት ቸክ እንዳገበሩ ዓይነቶም ከፊቶሞም ኣለዉ። እቲ ውጽኢትን ግብረ መልሲ ናይቶም ተሓከምቲ እንታይ ይመስል ክትከታተሉ ድማ ብኽብሪ ይዕድመኩም። ሲስተር ኣዜብ ተስፋሚካኤል ይበሃል። ኣብዚ ሕክምና ኢኺ ትሰርሒ? ኣብዚ ኮንኩን ኣብ ኦሮታ። ሕጂ ድማ ቀይረ ካብ ኦሮታስ ኣብ ኣገልግሎት ጥዕና ንኡስ ዞባ ኣኽርያ ኣለኹ። ዓይንኺ ከመይ ገይርኪ? እንታይ ጸገም እዩ ተኣሊልኪ ዘሎ? እስኪ ብዛዕባ ኩነታት ዓይንኺ ንገርና። ከምዚ ሓበላ እዩ ማለት እዩ፣ ካታራክት ንብሎ። እዋ። ሕጂ ሸፊናትኒ፣ ሸፊናትኒ፣ እዋ። ቸክ ገይረያ፣ እዋ። ስጋዕ ትመልእ ጽበዩኻ እዮም። መሊኣ ድማ መጽየ። እዋ። ኣጋጣሚ ድማ ጽቡቕ ዕድል ኣብ ካምፔን ጀሚሮም ጸኒሖምኒ። እዋ። ኣብኡ ከለኹ ከዓ ተገይረያ ማለት እዩ። ሕጂ ቅድሚ መጥባሕትን ድሕሪ መጥባሕትን ዝነበረ ለውጢ ኣብ ኣዒንትኺ እንታይ ይመስል? ብጣዕሚ ከምቲ ሽሙ ብርሃን እዩ ማለት ሲ፣ በቃ ከም ሰብ ባይ ኣይላ ጽቡቕ እርኢ ኣለኹ። ብጣዕሚ እዋ። ዘገርም እዩ ማለት እዩ። እቲ ክትሪኦ ከለኻ ሲ ምስ ከፈትዋስ በቃ እዋ። ኣብኡ ከላ በሪሃ ጽቡቕ እያ ደላ ማለት እዩ። ጽቡቕ ነዚ እርኢ ኣለኹ። ዕዙዝ እስኺ ሕጂ ሲስተር ኢኺ፣ ኣብቲ ሞያ ናይ ስራሕ ኣለኪ። እዋ። ነዚ ዕዙዝ ኣበርክቶ ናይ ሓካይም ከምዚ ገይሮም ብነጻ ዝህብዎ ዘለዉ ሰፊሕ ኣገልግሎት ንህዝቢ እንታይ ትብሊ እስኺ? እንታይ መግለጺ? እዋ፣ ብጣዕሚ፣ ማለተይስ መዋእለይ እንዲ ኣነ ካብ ገድሊ ጀሚረ ሓኪም እየ ሰሪሐ። ሕጂ ምስ እዋ። ብዙሓት ሓካይም ከዓ ሰሪሕና ኢና። እዋ። ሕጂ እቲ ዘሐጉሰካ እቲ ርእስኻ ምኽኣል ዝብል ናይዚ መንግስቲ ስትራተጂ ብጣዕሚ እዩ ጽቡቕ። ምኽንያቱ፣ እዋ። ኣብዚ ሰዓት እዚ ሲ ብቑዓት ሓኻይም እዮም ዘለዉና። ተኪኦም እዮም። ማለት ሲ ዘጠራጥር ኣይኮነን። ኣብ ዝኸድክዎ ሲ ርእየ እንድየ ብዙሓት መንእሰያት ተኪኦምና እዮም። ብጣዕሚ ዘደንቕ እዩ። ሕጂ ናይ እንዳ ዓይኒ ድማ በቃ ብጣዕሚ እዩ ዘደንቐካ። እቲ ንጥፈታቶም፣ እቲ ውሳኔኦም፣ እቲ ፖላይትነት ናቶም። ሕጂ እቲ ህዝቢ ሲ እንታይ ኣነ ክብሎ ዝኽእል፣ እቲ እዚ መንግስቲ እዚ እታ ርእስኻ ምኽኣል ትብልሲ ቀላል ትርጉም ኣይኮነትን። ብጣዕሚ እያ ዓባይ እያ። ጽግዕተኛ ምዃን ካልእ ሽግር እዩ ደምጸልካ። ኣብ ብዙሕ ነገራት ንርእዮ ኣለና። ሕጂ እንታይ እዩ ኣብዚ ዝረኣኽዎ ኣነ ከዓ ብጣዕሚ ዘድነቕክዎም ሓደ መንእሰያት እዮም። ምስቲ መንእሰያት ምዃኖም እቲ ዕቤት ኣሎ፣ ደይምስማዕ ኣሎ፣ ብዙሕ ጸገማት ከሎሲ ግን ዋላ ምሻ ኣሎ ምሉቕ ኢልዎም ሕርቕ ዝብል ወይ ከዓ ገጹ ዝጽውቅሲ ኣይረኣናን። ባዕሎም ወስድኻ፣ ባዕሎም መልስኻ፣ ኣብ መደቀሲኻ ኣብጽሑኻ። ብጣዕሚ እዮም እቲ ፖላይትነስ ናቶም ገሪምኒ። እቲ ንጥፈት ከዓ ናተይሲ ሓደ ሓኪምሲ ኣብ ክልተ ኮች ገይሩ ዝሰርሕ ነይሩ። ሕጂ እቲ ሓንቲ ተዳልያ ኮላ፣ ኣይዋ፣ ነቲ ሓንቲ ገይሩሲ ኣብኣ ከሎ ፍቲ ሓንቲ ሰግር፣ ነቲ ሓንቲ ገይሩ ፍቲ ሓንቲ ገብር፣ ኣሲስት ኣለዎ፣ የዳልዎ። ሕጂ እዚ ሲ ኣደኒቑኒ። ኣብ ብዙሕ ዓመታት ሰሪሐ እንድየ፣ ግን ሕጂ ብጣዕሚ ኣድኒቐዮም። ሃገርና ርእስና ክኢላ እያ፣ ብቑዓት ሓኻይም ኣለውና፣ ፖላይት እዮም። ሕጂ ብጣዕሚ ዘደንቕ እዩ። ማለትሲ እቲ ህዝብስ እንታይ እያ፣ ኣነሲ ዝኾነ ንወፃኢ ኢሉስ ክሓስብ የብሉን። ምኽንያቱ ብቑዓት ሓኻይም ሒዝና ኣለና። ብጣዕሚ ብዘደንቕ ተኣምራት ከዓ ሰሪሖሞ። ሕጂ ኣብ ትሕቲ እግዚኣብሄር ሲ ነዞም ሓኻይምና እቲ ህዝቢ ክኣምኖም ኣለዎ። ናይ ወፃኢ ፃዕዳ ክመፁና ገለስ ክብል የብሉን ማለት እዩ። ስለዚ እቲ መንግስቲ ከዓ ብጣዕሚ ነዚኦም ፋሲሊቲ እዩ ዘድልዮም። ማለትሲ ባይታ ናይ ምስራሕ ጥራይ ክወሃብ እዮም እምበር ብጣዕሚ ኣድኒቐዮም እየ፣ ኣነ ገሪምኒ። ኣብ ክልተ ኮች እንዳነጠረሲ ከምኡ ርኢና ይንፈልጥ ኢና። ፍርቂ ለይቲ ጀሚሮም ሙሉእ ለይቲ ከዓ ክሰርሑ ሓዲሮም። ኣየነይቲ ዓይንኽን ኢኽን መጥባሕቲ ጌርክን? የማን። የማነይቲ። እወ። እንታይ ምስ ኮነት ኢኽን መጥባሕቲ ጌርክን? ባዕላ እያ። እወ። ሓንቲ ምርኣይ ከሊኣትክን? እወ፣ ምርኣይ ከሊኣትኒ። እዛ ሓንቲ እዛ ጸጋማይቲ እወ። 10 ዓመት ገይረያ ነይረ፣ መጥባሕቲ ገይራ ነይራ። እወ። ኣብ ከረን። እወ። ሕጂ ንሳ ኸዓ እንዳሓመቐ፣ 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 እንዳኸደ፣ እንዳኸደ፣ እንዳኸደት ሕጂ ኣብያ ምርኣይ። ካበይ ኢኽን መጺኽን ማማ? ካብ ምድሪ መንሳዕ። ኣሃ። ሕጂ ከመይ ለውጢ ትርእያ ኣለኽን? ሕጂ ድሕሪ መጥባሕቲ ይተርእየክን ኣላ ዶ? ኣልሓምዱሊላህ ተርእየኒ ኣላ። ደሓን እያ፣ ጽብቕቲ ኣላ። ነዚ ከምዚ ዓይነት ወፍሪ ዝገብሩ ዘለዉ ሓካይም እንታይ ትብሎም? ነዚ ከምዚ ዓይነት ወፍሪ ዝገብሩ ዘለዉ ሓካይም እንታይ መልእኽቲ ተመሓላልፋሎም? እንታይ ትብሎም? ኣሀይ። ኣቐንየልና፣ ኣቐንየልና፣ ኣቐንየልና። ኣልሓምዱሊላህ፣ ብዓይንና ርኢና፣ ብዓይንኹም ረኣዩ። ወፊርኩም እተዉ፣ ደጊጽኩም እተዉ፣ ደሓን እተዉ፣ ቃሕ በሉ ካብ ረቢ። ኣሜን። ምሕረት ኣውርደልክን ንዓኺ። ኣሜን። ስመይ ሳሙኤል ጀርጆ ሓጎስ ይበሃል። ኣብ ብርሃን ዓይኒ ሆስፒታል ዝሰርሕ ከም ሓኪም ዓይኒ ኮይነ ማለት እዩ፣ ኦፕቶሜትሪ። በዚ ኣጋጣሚ እዚ ንገብሮ ዘለና መጥባሕቲ በዚ መፂኹሞ ዘለኹም ማለት እዩ። ናይ እኩብ መጥባሕቲ እዩ። ከም መቐፀልታት ኩሉ ግዜ ንገብሮ ማለት እዩ። ዝተፈላለየ ቦታ፣ ኣብ ዝተፈላለየ ዞባታት ከምዚ ዓይነት መጥባሕቲ ንገብር ቀኒና። ከም መቐፀልቱ ከዓ ኣብ ኣስመራ ኣብዚ ንገብር ኣለና። ሕጂ መበል ሳልሳይ መዓልቲ ናይ መጥባሕቲ ግዜ ንገብር ኣለና። እወ። ከም ዝረኣኹሞ እቲ መጥባሕቲ ዕዉት እዩ ዘሎ። እቲ መጥባሕቲ፣ መጥባሕቲ ሓበላ ዓይኒ እዩ። ሓበላ ዓይኒ ኣብ ዝተፈላለየ ቦታታት ወይ ኣብ ዝተፈላለየ ከባቢ ናይ ሃገርና ብዙሓት ሰባት ናይ ምርኣይ ፀገም ኮይኑ ዘሎ እዩ። ንዕኡ ንምውጋድ፣ ነቲ ዕውረት ንምውጋድ፣ ምክንያቱ እቲ ዓይኒ ጥዕይቲ ከላ ብሰንኪ ሓበላ ንኸይትዓውር፣ ንዕኡ ንምድሓን ኢና እዚ ወፍርታት ነካይዶ ዘለና። ከም መቐፀልቱ ከዓ ሎሚ ኣብ ኣስመራ ንገብር ኣለና ማለት እዩ። እቲ መጥባሕቲ ከዓ ከም ዝረኣኹሞ ከዓ ስቲል ዕዉት እዩ ዘሎ፣ ዕዉት ዝኾነ መጥባሕቲ እዩ ዘሎ። ለይትን ቀትርን ብዘይ ዕረፍቲ፣ ትማሊ ዕለት 25 ድሕሪ ፍርቂ ለይቲ ከባቢ ሰዓት 1 ዝጀመርኩም ኩላትኩም ኣብዚኣ በቃ ብዘይ ዕረፍቲ ክትንቀሳቐሱ እየ ዝርእየኩም ዘለኹ። ብዙሓት ሰባት ከዓ መጥባሕቲ ገይሮም፣ ከም ውፅኢቱ ኣብዚ ብምልኦም ኣዒንቶም ሓፂብኩም ከፊትኩሞም ኣለኹም። ውፅኢት ናይ ስራሕኩም ክትርእዩ ከለኹም እንታይ ይስምዓኩም? ግብረ መልሲ ናይ ህዝቢ ኸ ከመይ ትረኽብዎ? ብጣዕሚ ፅቡቕ ግብረ መልሲ፣ ብፍላይ ግብረ መልሲ ብጣዕሚ ፅቡቕ። ሰብ ዘይርኢ ፀኒሑ መጥባሕቲ ገይሩ ክትሪኦ ከለኻ ብጣዕሚ ኢኻ ትዓግብ፣ ብጣዕሚ ኢኻ ትሕጎስ። እቲ ናይ ለይቲ ንሰርሖ ዝበልክዮ ከዓ፣ ምክንያቱ ከም መቐፀልታ ናይቲ ስራሕና ኣብ ሓፂር እዋን ክንውድኦም ስለ ዘለና፣ ብዙሕ ሰብ ስለ ዘሎ፣ እቲ ናይ ለይቲ ስራሕ፣ እቲ ናይ ቀትሪ ስራሕ ኣብ ግዜ ስለ ዘይኣኽለና ዘሎ፣ እንኮላይ ናይ ለይቲ እንዳወሰኽና ብለይቲ መጥባሕቲ እንዳገበርና ነቲ ፃዕቂ ሰብ ንምውጋድ እዩ ማለት እዩ። ምክንያቱ ንዑ ምስ ወዳእና እውን ናብ ንቡር ስራሕና ስለ ንምለስ፣ ነቲ ንቡር ስራሕ እውን ንኸነጓናድቦ ማለት እዩ። ብለይቲ እናገበርና እቲ መጥባሕቲ ኣብ ሓፂር ግዜ፣ ቅድሚ ሕጂ ነዊሕ ግዜ ዝወስድ ነይሩ። እወ። ንኣብነት 400፣ 500 መጥባሕቲ ክትገብር ክሳብ ወርሒ ግዜ እውን ይወስድ ነይሩ ክኸውን እዩ። ሕጂ ግን ነዞም 400፣ 500 መዓልቲ ኣብ 3 መዓልቲ፣ ማክሲማም ካብ 4 መዓልቲ ገለ እዮም ዝውድኡ ዘለዉ። ስለዚ እቲ ናይ ለይቲ ስራሕ ብጣዕሚ ይሕግዝ ኣሎ ማለት እዩ። ስለዚ ለይቲ እናሰራሕና ቀትሪ እውን እቲ ናይ OPD ስራሕ፣ እቲ ናይ ንጡፍ ስራሕና እንዳሰራሕና፣ ጠጠው ከይበልና ስራሕ ማለት እዩ። ቀጻሊ ንኸይድ ኣለና። እቲ ዕግበት ከኣ ኣብቶም ሰብ ኢኻ ትሪኦም። ምናልባት እዞም ክንሪኦም ዝጸናሕና ሕጂ ትማሊ መጥባሕቲ ዝገበሩ፣ ሕጂ ንከፍተሎም ጸኒሕና፣ ተኸፊቶም ምርኣዮም ጽቡቕ ሪኦም ከመስግኑ ከለዉ ዝዓበየ ዕግበት ንዓና እሱ እዩ። ስለዚ ሓደ ሰብ ዘይርኢ ጸኒሑ ክርኢ ከሎ ዘሎ ፍሉይነት ከኣ ብጣዕሚ ፍሉይ እዩ። ኣብቶም ሰባት ከኣ ብፍሉይ ኢኻ ትሪኦ እቲ ዕግበት። እሶም ተሓጒሶም ክትሪኦም ከለኻ ንሕና እውን እሱ እዩ እቲ ዕጋበትና፣ እሱ እዩ ስራሕና ማለት እዩ። ከምዚ ክብልኦ ዝጸንሓ ሓደ ካብቲ ኣዝዩ ደስ ዝብለካ፣ እዚ እቲ ዝኸበደ ናይ ሕልና ስራሕኩም፣ ቅድሚ ሕጂ ወጻእተኛታት ሓዊስኩም ኢኹም ትሰርሕዎ ነይርኩም። ሕጂ ግን ዋላ ብዓቕሚ መሳርሒ፣ ብዓቢኡ ከኣ ብዓቕሚ ሰብ ናትኩም፣ ንሓድሕድኩም ደቂ ሃገር ንደቂ ሃገር ትገብርዎ ዘለኹም ወፍሪ ኣዝዩ ደስ ዝብል እዩ። እንታይ ፍሉይ ገስጋስ ተገይሩ ከምዚ ንኽትኮኑ? እወ፣ ሕጂ ቅድሚ ሕጂ ናይ ደገ ተሓዊሶምና ኢና ንገብሮ ነይርና እዚ ዓይነት መጥባሕቲ። ዝሓለፈ 2 ዓመት ግን ናይ ደገ ዘይብሉ ብናትና ብዓቕሚ ሰብና ማለት እዩ። ሙሉእ ሙሉእ ብኤርትራውያን ሓካይም እዩ ዝካየድ ዘሎ። ኩሉ ዋላ እቲ ዞባታት ንገብሮ፣ ዋላ እቲ ኣብዚ ንገብሮ ናይ ኤርትራውያን ዓቕሚ እዩ ዝግበር ዘሎ። እዚ ኸኣ እቲ ፍሉይ ነገር ማለት እዩ። ስለዚ እቲ ዘመናዊ መሳርሒታት ዓጢቕና ኣለና። እቲ ብቕዓት ኣብቲ እንታይ ዝበሃል ዘሎ ኣብቲ ዜጋ ኣብቲ ናትና ኸኣ ብቕዓት ይዓቢ ኣሎ ማለት እዩ። ተመክሮ ይዓቢ ኣሎ። ስለዚ ኩሉ ሙሉእ ሙሉእ እቲ ንገብሮ ዘለና ናይ ሓበላ መጥባሕቲ ሙሉእ ሙሉእ ብናይ ዓድና ብናይ ውሽጢ ሓካይም እዩ። ብፍላይ ኣብዚ ሕጂ ንገብሮ ዘለና፣ እቲ ንገብሮ መርመራታት፣ ወላ እቲ ቅድሚ መጥባሕቲ ዝግበር መርመራ፣ ወላ እቲ ድሕሪ መጥባሕቲ ዝግበር መርመራታት ብምሉኡ ብናትና ሓካይም ብዘመናዊ መሳርሒታት እንዳገበርና ካብ ምፍላይ ጀሚርና ቅድሚ መጥባሕቲ ምግባሩ ኣብ ቦቦትኦም ኬድና እቲ ዘለዎም ሓበላ ዘለዎም ዘይብሎም እንዳፈለና ኣምፂና፣ ወላ እውን እቶም ኣብ ናትና መፂኦም ዝተረኣዩ ሓበላ ዘለዎም ፈሊና ተኣኪቦም ቀንዮም ብእኩብ መጥባሕቲ እንዳገበርና ንኸይድ ማለት እዩ። ሕጂ ሰሙናዊ እቲ መጥባሕቲ ይካየድ እዩ። ሰሙናዊ ኣሎ፣ ኣይቋረፅን እዩ እቲ መጥባሕቲ ናይ ሓበላ፣ ግን ብዝሒ ናይ ሓበላ ስለ ዘሎ ይእከብ እዩ። ክእከብ ከሎ ግን ስለ ወፍሪ ዝግበር ማለት እዩ። ስለዚ ክእከብ ከሎ ከዓ ብእኩብ ወፍሪ እናገበርና ከምዚ ጌርና ነቃሎ። በብስኬጁሉ ከዓ በብዓሉ እናኸድና ከዓ ኩሉ ዞባታት እናኸድና ከዓ ከምኡ እናገበርና ናይ ሓበላ መጥባሕቲ ነካይድ ኣለና። ኣምላኽ ጉልበትኩም የጽንዓዮ፣ ዕድመ ሃብኩም። ኣሜን፣ ኣሜን፣ ኣሜን። Thank you, thank you. ዝኸበርኩም ተዓዘብቲ፣ ከምዚ ክትርእይዎ ዝጸናሕኩም፣ ነቶም ካብ ሜዳ ዝጀመሩ ዓበይቲ ሓካይም ዝነበሩ፣ እዞም ሕጂ ዘይጸዓድ ሓይሊ ዘለዎ ኣዝዮም ትጉሃት ንኣሽቱ ሓካይም ተኪኦሞም ኣለዉ። ምስኡ እውን ከምዚ ክትርእይዎ ዝጸናሕኩም፣ ምስ እኹል መሳርሒ፣ ምስ ኩሉ ዕጥቅታቶም እዮም ንህዝቢ ዘገልግሉ ዘለዉ። እዚ ሕጂ ዘለናዮ ቦታ እንታይ ይመስል፣ ንምንታይ ምንታይ ይገልግሉ ኸ ነቶም ሓካይም ተወኪስና እቲ ሓበሬታ ናባኹም ከነብሎ ኢና። ሕጂ እውን ምክትታልኩም ብኽብሪ ንዕድም። ሽመይ ሚራ መብራህቱ ትበሃል፣ ኦፕቶሜትሪ ቴክኒሻን እየ። ኣብዚ ኣብ ሩም 25 ዘለኹ ከዓኒ ከም ናይ ዲያግኖስ ኣናላይዝ ንጥቀመሉ፣ ንሱ ድማ ኣብ ዘሎ ብምሉእ መሳርሒ ኮምፒውተር ዘሎ፣ each and every ሓኪም ዝኾነ ዝሰደዶም ማለት እዩ፣ ናባና ይሰዶም። ንሕና ከዓኒ ብኡ መሰረት ኤግዛም ጌርና ንዖም ንህቦም፣ ንሶም ዲያግኖስ ይገብርዎ ማለት እዩ። እዚአን ኣብ ዘለዋ መሳርሒ ኩለን ነዚ ድሕሪት ዓይኒ ዘሎ ንናይ ረቲና ንብሎ፣ ወይ መጥባሕቲ ንክገብሩ ተኮይኖም እቲ IOL ንብሎ ኣሎ፣ እቲ ኣርቲፊሻል ለንስ ድኣቱ። ንዑ ብኡ መሰረት ንዕቅን ኣልትራሳውንድ ኣሎ። ፋንደስ ካሜራ እውን ንብሎ ኣሎ። ኮታስ ኩሉ እቲ ንዓይኒ ኤግዛም መግበሪ ኢልና ይሕግዝ እዩ ንብሎ፣ ዲያግኖስ ንክገብር ማለት እዩ። ብኡ መሰረት ከዓ እቲ ትሪትመንት ከዓ ይህብዎም ማለት እዩ። ቅድሚ ሕጂ ወጻእተኛታት ሓዊስኩም ኢኹም ሕክምና ትገብሩ ነይርኩም። ኣብዚ ሰዓት እዚ ግን ንኣሽቱ መንእሰያት ብትግሃት ደቂ ሃገር ንደቂ ሃገር ኢኹም ተገልግሉ ዘለኹም። ኣዝዩ ደስ ደብል እዩ። ዓቕሚ መሳርሒታትኩም ከ ከመይ ይሕግዝኩም ኣብቲ ንጥፈታትኩም? So far ስጋ ሕጂ actually ጽቡቅ እዩ። ስቲል ከማን ኣብ ጸጸኒሑ በቲ ዘሎ ማለት እዩ። At least ደሓን ኣለና ንብል ማለት እዩ። ማለት በቲ ካልኦት ዝጥቀሙሉ ወላ እዞም ናይ ደገ መፂኦም ኣብዚ ዝጥቀሙሉ መሳርሒ ኢና እቲ ትካይዳናስ ሓደ ስታንዳርድ ማለት እዩ። እዋ። ሶ ብጣዕሚ ፅቡቅ። ኣርኪብኩሞም ኢኹም፣ ሕጂ ካብኦም ዝፈሊ ነገር የብልኩምን? ከምኡ ሙሉእ ክብል ኣይክእልኒ፣ ግን እዋ። ብኡ መሰረት ግን እቲ ንዓና ንሕግዘና እዩ ንብሎ። ትዕቤት ኣብ ቦትኡ። ኤግዛክትሊ። እዋ። ንሱ ብኡ መሰረት ሲ፣ ኣይ ቲንክ እዋ፣ እኹል ይብል። እንታይ እስማዓኩም ግብረ መልሲ ናይ ህዝቢ? እዚ ኩሉ ክንሰምዖ ዝፀናሕና ምረቓ፣ ምስጋና ገለ፣ ክትሰምዑ ከለኹም እንታይ ይስማዓክን ንዓኺ ከም ሰብ? ናይ ውሽጥኻ ሕልና ከምዚ ሕልና ዲና ንብሎ፣ ኣይ ዶንት ኖው፣ ውሽጥኻ ዝስማዓካ ብጣዕሚ ፅቡቅ እዩ። እዋ። ስፔሻሊ ምርኣይ ኣብይዎም ፀኒሑ ንዓኻ ክምርቐኻ ከለዎ ካብኡ ዝዓቢ ነገር የለን መስለኒ። ትፈትዩ ዶ ንሞያ? የ። እ? ፅቡቅ፣ ብጣዕሚ። ብምርጫኺ ኢኺ መፂኺ ናብዚ? እዋ። ፅቡቅ፣ እሞ ኣዚና ኢና ነመስግነኩም። ኣብ ስራሕኩም ዓወትን ኣሳልጦን ንምነየልኩም። ምረቓኹም የማቕለና። ኣሜን፣ ኣሜን። Thank you። ቀሺ ርእሶም ጣዕሙ። ሕራይ ኣቦይ ቀሺ። ካበይ ዓዲ መፂእኩም ግን? ካብ ገሽ ናሽም። እዚ ሓበሬታ ብምንታይ ፈሊጥኩሞ? እዚ ሓበሬታ ኣብኡ መፂኦም ኣብቲ ሕክምናና ኣብኡ ሪኦምና ድሕሪ ወርሒ ቆፂሮምኒ ከዓ መፂአ ኣብዚ። እወ። ኣብዚ ከዓ ፅቡቅ እሰርሕ ኣለኹ። እንታይ እዩ ኢሎም ዘለዉ ፀገምኩም? ፀገምና ዓይነይ የማነይቲ ኣይተርእየንን እያ ዘላ። ቤተክርስትያን ከንብብ ከሎ ብኦክያለ ገይረ እየ ዘንብብ። እወ፣ እሲ ፀገመይ። ሕጂ ክረአ መፅየ፣ ትማል ሰበይተይ ተራእያ፣ ኦፕሬሽን ገይራ፣ ሕጂ ወፂኣ ብሰሉስ። እወ። ነዚ ከይከፈልኩም ብነፃ ዝግበር ዘሎ ናይ ሕክምና ወፍሪ ነቶም ሓካይም እንታይ መልእኽቲ ተመሓላልፉ? ነቶም ሓካይም ዶ? ኣነ እንታይ እየ ዝኽብል ዝግባእ ንከመይ መስለኪ? ብዝኾነ ኹን እቲ ዝግበረልና ዘሎ መንግስትና ይባርኸልና። እቶም ነዚ ዝሰርሑ ዘለኹም ከዓኒ ፃማ ሃብኩም፣ በረኸት ሃብኩም እየ ክብል ዝኽእል ኣነ። እዋ። ኩሉ እቲ ነገራት ዝግበረልና ዘሎ እዚ ኣብ ኤርትራና ከምዚ ክንሰርሕ ከለና፣ ክንርኢ ከለና ዓብዪ ብርሃን ክንረክብ ከለና፣ ብርሃን ብዓለሙ ረኺብና፣ ሙሉእ ኤርትራስ እዋ። ሕጂ ኸዓ ብርሃን ኣብዚ ክንርኢ ከለና ኸዓ ንሕና ኣዚና ንሕጎስ። እቲ መንግስትና ለምልመልና፣ ዳብረልና፣ ካብ ጸላኢ ኸዓ ድሕነና። ኣሜን። እወ፣ እሱ እየ ክብል ዝኽእል። ሕራይ፣ የቐንየልና። ሽምኩም? ኢብራሂም። ካበይ ቦታ መፂኹም? ፎሮ መፂአ። ንምንታይ ኢኹም መፂኹም ዘለኹም ኣብዚ? እንቲ ቤት። ብሕጂ መጥባሕቲ ክትገብሩ ኢኹም? ኣይኮነን። እወ። ጥብጢብ ኣሎ ማለት እዩ። ኣሃ። ስለምንታይ ኣብ ቦታኹም ዘይገበርኩም? ኣብኡ መፂኦም ነይሮም እንድዮም? እወ፣ ኣነ ኣብዚ ፈትየ መፂአ። ኣብዚ ሕሸኩም? እወ። ሓራይ። ኣብዚ ስለምንታይ ኣብዚ ደሊኹም? ኣብዚ ናይ ኤርትራ እወ። ኣስመራ ደልየ መፂአ በቃ። ናይ ተዋናይ እየ። ሕጂ ብሕጂ ክትረኣዩ፣ ብሕጂ ኩሉ ነገር ክእዝዙልኩም ኢኹም መፂኹም ዘለኹም? ኩሉ ግዜ ተእዚዞም ክወስዱ ነይሮም። ነዞም ሓካይም እንታይ መልእኽቲ ተመሓላልፍሎም? ፅቡቅ። ሓራይ፣ ፅቡቅ ዕድል፣ ምሕረት ከዓ የውርደልኩም። ኣልሓምዱሊላህ። እሺ። ኣና ለብላሚ ተመስለኪ፣ ሕና ከም ንኡስ ዶባ ገለብ መጻና፣ ኣና ወልየት ለማጽሌኩም። ኣልሓምዱሊላህ፣ ብሰበብ ረቢ ወብሰባ ውላድና ምሁራም፣ ኣልሓምዱሊላህ፣ ብዕንታትና ርኤና ወግሩም ዓድና ገይስለና። እንደ ጸባጥናሆም መርሖም ለመጻና፣ ዮመተ ብዕንታቶም ገይሰሎ፣ ኣልሓምዱሊላህ፣ ብሰበብ ሕኩማትና ወውላድና፣ ኣልሓምዱሊላህ፣ ርሄና ወርኤና፣ ኣልሓምዱሊላህ፣ ብፈድሊላህ። ምሕረት የውርድ፣ የቐንየልና ንሕና። ምሕረት የውርድ፣ ብጥዕናን ብጽቡቕ ሰላምን ምስግናን ይሃበና ጥራይ። ኣይ፣ ቴንክ ዩ። እንታይ ክትገብሩ መጺኹም ናብዚ ቦታ? ኣነ ሕክምና ከረንት ኣስመራ እንትኖም ሕክምና ዳዓይኒትል ዳንጋ ጨበዶም ኩኑ ሲኖ እድኖኽር ሓከምትኖኽር ወተስፈ ጨበርነ ኩኑ ዳን እትክ ትክዮ ፈረኩኮ ትክዮ ትክኒ ለሃኮ ትከድሮ ተምኔት ንኩኮ ኩኑ ዳን ትልስ ኣረስ ለኻ ትልስ ኖግን ኣካ ገበ ኮ ጨበርኖግን ጨበርኖኻ ኒላውክኒ ሰዓት ተድሮግን ኣዶኻ ያኒ ኒትለሰ ተሰረኻ ቢርዶግን ኣዳማ ሁን ያኹን ትክሮግን ትክዮንታ ያኒ ትክ ግን ትክ ደረርሰና። ኣኒልና። ሽኩራን። ሓንቲ ካብቶም ኣብ ጽዑቕ ስራሕ ተጸሚዶም ዘለዉ ኣባላት ናይዚ ሕክምና ኣብ ክፍሊ መዝገብ ዘላ ፍቅርተ ግርማይ፣ ከመይ ኣለኺ? ጽቡቕ፣ እግዚኣብሔር ይመስገን። ስራሕ ከመይ ኣሎ? ጽቡቕ፣ ደሓን። ምስዚ ኩሉ ጻዕቂ ናይዚ ህዝቢ ከመይ ትገብሪ ኣለኺ? ኩሉ ሰብ ነናቱ እዩ ዝሰምዓካ እሞ ዓቕሊ ዝሓትት ስራሕ ኢኺ ሒዝኪ ዘለኺ። እወ። እስኪ ከመይ ትገልጽዮ ንስራሕኪ? እዋይ፣ ጽቡቕ፣ ደሓን እዩ። ጽቡቕ። ዓቕሊ ኣለኪ ድዩ? ትጻወርዮ ዲኺ እዚ ኩሉ ህዝቢ? እወ፣ ደሓን እዩ። ጽቡቕ እዩ። ማለት ሲ ከከም እወ። እንታይ መልኳ ከከም ድመፁኻስ ትገብር ትሰርሕ ማለት እዩ። ፅቡቅ። ንክንደይ ዓመት ሰሪሕኪ ኣብዚ ቦታ? 16። ኦ፣ ደሓን ኢኺ፣ ገዲም ኮይንኪ ክትዋ። ብምቕሉል መንፈስ ኢኺ ንኹሎም ትቕበልዮም ዘለኺ። ስራሕኩም ከዓ ብጣዕሚ እዩ ድኻም ዘለዎ። ሕጂ ኣብ ከምዚ ካምፔን ኣብ ትገብሩሉ ግዜ ከመይ ትቋፃፀርዎ? ንጥፈታትኩም ከመይ ከመይ ይመስል? ሕፅር ኣቢልኪ ግለፅልኒ። ደሓን እዩ፣ ፅቡቅ ማለት ከከም ስርሑ ደሓን እዩ ማለት ስለ ዝለመድናዮስ ከከም ጠባዩ ሲ ማለት ተረዳዲና ፅቡቅ ኢና ንሰርሕ፣ ንፈትዎ ኢና ከዓ ስራሕና ፅቡቅ። ውፅኢት ስራሕኩም ግብረ መልሲ ካብ ህዝቢ ከመይ ትረኽብዎ? ዋ፣ ማራ የመስግኑና፣ የንዕዱና፣ ፅቡቅ በቃ ማለት ኣይንፀልኡና፣ ፅቡቅ፣ ብጣዕሚ ፅቡቅ። ንሕና እውን ኣዚና ኢና ነመስግነኪ ፍቅርቲ ሓፍተይ። Thank you። ከምዚ ክትርእይዎ ዝፀናሕኩም ዝኸበርኩም ተዓዘብቲ፣ ኣብ ክፍሊ ነፀርታ ኢና ፀኒሕና። ብምሉኦም እዞም ተሓከምቲ ኣብታ መጀመርታ ናይ ማዕዶ ቁፅርታት ምስ ኣለለዩ ኣብዚኣ መፂኦም እዮም ካብዚኣ ንOR ዝኸዱ። ኣብ OR ዘለዉ ዓበይቲ ዶካትር ኣመርክቶኦም ከመይ ይመስል ኣሎ ክንሪኦ ብሓባር ናብ ክፍሊ OR ንኺድ። ድሕሪ ነዊሕ ሰዓታት ናይ መጥባሕቲ ተፀቢና ኢና ሕጂ ንዶክተር ኢዮብ በየነ ረኺብናዮ ዘለና። ክቡራት ተዓዘብቲ፣ ሓፈሻዊ መግለፂ ብዛዕባ እዚ ዝካየድ ዘሎ ወፍሪ ንኽዕልለና ድማ ናይ ሕጂ ዕዱምና ጌርና ኣለና። መጀመርያ፣ ዶክተር ኢዮብ በየነ ፈቓደኛ ምዃንካ ብሽመይን ብሽም ተኸታተልቲ ኤርትርያ ሜድያ ኔትወርክ ኣዝየ እየ ደመስግን። ስመይ ኢዮብ በየነ ይበሃል። ዶክተር ኢዮብ በየነ፣ ኦፕታልሞሎጂስት እየ። እዚ ወፍሪ ሎም መዓልቲ ክትመልእዎ ዝወዓልኩም፣ ትማሊ ሎምን ትመልእዎ ዘለኹም መቐፀልታ ናይ 2025 ናይ መጀመርያ፣ ናይ መወዳእታ ናይ 2024 ዝነበረ ፕሮግራም እዩ፣ ወይ ከዓ መደብ እዩ። እዚ መደብ እዚ ቅድሚ ሕጂ ነዞም ሓኻይም ኣቦታትና ዝኾኑ፣ ኣያታትና ዝኾኑ፣ ወይ ከዓ መሳትና ዝኾኑ ብኦም ይካየድ ነይሩ። ሕጂ እዚ ይካየድ ግን ኩሉ ግዜ እዚ ባክሎግ ወይ ከዓ እንታይ ንብሎ፣ እዚ ተፀባይ ሕሙም ይፅበ ነይሩ። ሕጂ እንታይ እዩ፣ ንሕና እዚ ናይ ሕክምና ናይ ዓይኒ ፍልይ ዘብሎ ካብ ካልኦት እንታይ እዩ? ኣብ ሰለስተ ነገራት ክገልፆ። ሓደ ነቲ ሕሙም ሕማም ክትፈልጠሉ ኣለካ። ድሕሪኡ መድሃኒት ክትቦ ኣለካ። ዝነጥብ ድዩ ዝወሓድ ድዩ መድሃኒት ትቦ። ብድሕሪኡ ክልተ ዓይነት ከዓ መጥባሕቲ ኣለና። ብመጥባሕቲ ከዓ ፈውሲ። ሕጂ እቲ ሕማም ምስ ፈለጥካያ ሲ መጥባሕቲ ድያ ተድልዮ፣ ከኒና ድዩ ተድልዮ፣ ዝነጥብ ድዩ ተድልዮ፣ ወይ ከዓ ጨረር ድዩ ተድልዮ? ኣብዚአን ኣተኪሩ እዩ ዝሰርሕ። ሕጂ ኩሉ እቲ ሰርቪስ ኮምፕረሲቭ እዩ። ቆልዓ ካብ ቆልዓ ጀሚሩ፣ ካብ ህፃን ጀሚሩ፣ ውልድ ስጋብ ዝዓበየካ ሰርቪስ ይህብ። ከምዞም ካልኦት ፍልይ ዘብሎም ነገራት ኣይኮነን። ሕጂ ጎኒ ጎኒ ከም ሓኪም ናይ OPD ትርኢ፣ ሕማም ትፈልጥ፣ መድሃኒት ትህቦ። እቲ ንመጥባሕቲ ዘድልዮ ከዓኒ ኣብ ናይ መጥባሕቲ ክግበረሉ ክኽእል ኣለዎ። ኩሉ ዓይነት መጥባሕቲ ማለት እዩ። ሕጂ እዚ ኣብ 2023 ዝነበረ ውሕድ ዝበለ ነይሩ እቲ ናይ መጥባሕቲ። ምክንያቱ ሕማሙ ፈሊጥካ ንሰብ መጥባሕቲ ክትገብር ኢኻ ኢልካ ቆፀራ ሂብካ እንድሕር ቁሩብ ግዜ ትወስድ ኣለካ ኮንካ፣ እቲ ሕሙም ሰንኪሉ ከሎ ስቕ ኢልካ ኣለካ ማለት እዩ። እቲ ናይ ሓኪም ክንገብሮ ዝግባኣና ሲ ጎዲልና ኣሎ ማለት እዩ። ስለዚ ነዚ ንምጉዳል እሞ ከዓ እዚ ሃገራዊ ሆስፒታል ስለ ዝኾነ ካብ ኩሉ ዞባታት ዝመፅኡ ዋላ ሎም ጌርካ ፅባሕ መሊኣ እያ ትሓድር ማለት እዩ። ሕጂ ምስዚ ከምዚ ዓይነት ሰርቪስ እንተሃበ ግን እቲ ንሕና ንገብሮ ነበርናን እቲ ዝመፅእ ዘሎ ሕሙምን ዝመጣጠን ኣይነበረን። ካብ 2024 ግን ሓደ መደብ ተታሒዙ። ምክንያቱ እዚ ቅድሚ ሕጂ መብዛሕትኡ ግዜ በቶም ብናህና ይካየድ፣ ግን ብናይ ደገ ሓገዝ ነይሩ። ካብ ኣሜሪካ ይመፁ፣ ካብ ቻይና፣ እዞም ኣልበሳ ዝበሃሉ ኣብ ነፍሲ ወከፍ ዓድታት ከይዶም ዝገብሩ፣ ከምኡ እውን እዞም ኣሜሪካ ተደጋጋሚ ካብ ኔፓል እውን ዝመፁ ነይሮም። ከምዚታት ካብ ደገስ ብዙሕ ግዜ ይመፁ ነይሮም። ኣብዚ ሆስፒታል ክካየዱ ከለዉ ን1000 መጥባሕቲ ገይሮም ይኸዱ። እቲ ክስታይ ዋላ ሓንቲ ኣዕጋቢ ነበረን። እዚ ክኸውን እንተኮይኑ ግን ኣብ 2024 እዚ ብመደብ ክትሓዝ ኣለዎ ተባሂሉ ማለት እዩ። ምክንያቱ ንክትውድኦ ተኾንካ ልክዕ ኣብ 2024 ኣብቲ ናይ መወዳእታ ካብ ወርሒ 6 ጀሚርና ሓደ መደብ ሓንፂፅና። ተወሓደ እዚ ናይ መጥባሕቲ ዘድልዮ ሰብ እንዳበዝሐ ከይድ ስለ ዘሎ፣ ትፅቢት እንዳበዝሐ ስለ ዝኸይድ ዘሎ፣ እቲ ንሕና ኣብ መጥባሕቲ ፀቒጥና ዝያዳ ክንሰርሕ ክንክእል ኣለና። ምክንያቱ እቲ ጎኒ ጎኒ እኮ ከይገደፍና ስራሕና እቲ ናይ መጥባሕቲ ግን ክበዝሕ ኣለዎ ብዝብል መደብ ልክዕ ካብ 2024 ዳርጋ ብሰሙን እዩ ዳርጋ እቲ ዝስራሕ ነይሩ። ካብ ሰሙን ስጋብ 120 ክንደይብ ኣለና። ቅድሚኡ ስራሕ ነይሩ እንድዩ፣ ግን ካብኡ ድሓዝና ካብ 120 ንላዕሊ ክንሃርም እንተዘይክኢልና እቲ ንሕና እቲ ደላይ ዘሎ ዓይኑ ከነዕግበሉ ኣይክንኽእልን ኢና። ብኸምኡ ኮይና ድሓር ካምፔን ከዓኒ ክልተ ግዜ ሰለስተ ግዜ ጌርና፣ ከምዚ ሕጂ ዝገበርናዮ ማለት እዩ። ሽዑ ኣብ ናይ 2024 ዝነበረ ናህና ወዲእና። ተወዲኡ ኣብ ናይ 2024 ተወዲኡ ማለት ግን ነቲ ዝነበረ ተጸባይ ጥራሕ። ብድሕሪኡ ግን ኣብ ሰሙን መጺኻ 100 እዩ ዝመጽእ። ስለዚ እንታይ ክትገብር ኣለካ? ንደገ ክትከይድ ኣለካ። ወፍሪ ንኣብነት ካብ ኣዶብሓ ናብዚኣ ንክመጽእ ከቢድ እዩ ንዑ። ብጣዕሚ እዩ ከቢድ። ብነፋሪት ጌርካ ንዓ ኪድ ክትብሎ ኣሎ ማለት እዩ። ስለዚ ይመጻልካኒ። እዞም ርሑቕ ርሑቕ ዘለዉ ክመጹልካ ኣይክእሉን እዮም። ናብዚ ዓዲምካ ነዚ ኣብዚ ዘሎ ወዲእኻ እቲ ናትካ ስራሕ ኣፋኺስካ ድሕሪኡ ኣብ ገዝኦም ትኸይድ። ኣብቲ ገዝኦም ኬድካ እቲ ኩሉ ካብዚ መሳርሒ እዚ ኩሉ እዚ ቲም እዚ መሳርሒኡ ሒዙ ከይዱ ኣብቲ ዝቐረበ ንዕኡ ናብኡ ትኸይድ ማለት እዩ። ንኣብነት እቲ ዝቐረበ ናቕፋ እዩ። እዛ ዘካየድናያ ኣብ ዕለት 16 ድሕሪ ፈንቅል ዘካየድናያ ናቕፋ እያ ነይራ። ኣብ ናቕፋ ግን ኣዶብሓ ንዞባ ኣዶብሓ ውዕሉ ንዞባ ኣዶብሓ ንናቕፋ ክመጽእ ይቐሎ። ንሳ እውን ትብርትዕ እያ። ግን ብዞባ ሚኒስትር ጥዕናን ብምውሃድ ናብ ናቕፋ መጺኦም 161 ኣብኡ ተገይሮም። እንደገና ኣብ ኣፍዓበት ናይ ንኡስ ዞባ ቃሩራን ናይ ኣፍዓበት ናይዘን ክልተ ንኡሳን ዞባታት 620 መጥባሕቲ ተኻይዱ። ኣብ ግንዳዕ ከምኡ 225 መጥባሕቲ ተኻይዱ። ሕጂ 1000 ቀሪቡ ኣሎ። 1000 ጌርና ኣለና ማለት እዩ። ሕጂ እዞም 1000 እዚኦም ናብዚ ክመፁ ዝግብኦም ኣብ ገዝኦም ከይዶም ሓደ እቲ ጥቕሚ ንኣብነት ካብ ቃሩራስ ብክንደይ ክመፅእ እዚ ኩላና ንፈልጦ ኢና። እሱ ጥራሕ ኣይኮነን። ኣብ ኣስመራ ክቕመጠሉ ዝኽእል ንዕኡ ቀረባ ከ ኣለዎ ድዩ? ኣብዛ ክንደይ ሰዓት ክንደይ ክፀንሕ? ንኣብነት ሕሙም ከተደቅሶ ትኽእል ኢኻ። ንዕኡ ተዓጂቦም ዝመፁ ግን እንታይ እዮም ክበልዑ? ሕጂ እዚ ኩሉ እዚ ተዋሓደ ክንደይ ብቅማረ ክትቅምሮ ከለኻ ከቢድ እዩ። ኣብታ ገዝኦም ከይድካ እንድሕር ጌርካዮም ግን እዚ ኩሉ ወፃኢታት ክወፅእ ዝግብኦ ጠጠው ኢሉ ኣሎ። ንሕና ከዓ መኽሰብ ኣለና። እቲ መኽሰብና ሓደ እቲ ሞያና ኣምላኽ ዝሃበና ንዕኦም ክንሕግዝ ዘብቅዓና ንዕኡ ነመስግኖ ማለት እዩ። ኣብዚ ከዓኒ እቲ ፃዕቂ ዝነበረ ንሕና ከዓኒ ጎዲሉ ኣሎ ማለት እዩ። ስለዚ እቲ ካልእ ቀዳመ ካልእ ክንሰርሖ ዝግብኣና ብሰንኪ እቲ ካልእ ፃዕቂ ዘሎ ንኩሉ ብማዕረ ሰርቪስ ክንህብ ይሕግዘና ኣሎ ማለት እዩ። ስለዚ እቲ ቀንዲ ዕላምኡ ናይ መጥባሕቲ እዚ እዩ ማለት እዩ። ስለዚ እዚ ቀፃሊ እዩ። ንኣብነት ኣብዚ ሕጂ ሎሚ ደቀና ናይዛ ወርሒ 3 ናይ መወዳእታ እያ። ኣብዛ ጃንዋሪ ኣካይድና ነርና፣ ብቅድሚ ጃንዋሪ ኣካይድና ነርና መጀመርያ ማለት እዩ። ወርሒ 12 ኣካይድና ነርና። ሕጂ ከዓ እዚኣ ናይ ኣብ ዓመት ኣርባዕተ ግዜ መጥባሕቲ ነካይድ። እዚ ብወፈራ ማለት እዩ። ግን እዚ ክንብል ከለና ግን እቲ መዓልታዊ ስራሕና እውን ኣይተቋረፀን። ሕጂ እዚኣ ረቡዕ፣ ሓሙስ፣ ዓርቢ፣ ቀዳም ኣርባዕተ መዓልቲ ዝገበርናየን ሶኒን ሰሉስን ካልእ ስራሕ ከይንዓፁ ካብ ርሑቕ ዝመፅእ ኣሎ ኢመርጀንሲ ነገር ከይንዓፁ ንዕኡ ሰሪሕና ክሊር ጌርና ንዕኡ ማለት ነፃ ጌርና ኢና ነዘን ኣርባዕተ መዓልቲ ኣብ ውሽጢ ሓፂር ግዜ ግን ለይትን መዓልትን ብምስራሕ ክንውድኦ ንኽእል ኢና ዝብል ዕላማ ጌርና። እቲ ናና ታርጌት ገና ኣይተፈልጠን። ስጋብ 400 ስጋብ 500 ገምጊምና ኣለና። ክውስኽ ድዩ ክውስኽኒ ክንርእየና ቀሲልና ግን ኣብ ኣርባዕተ መዓልትስ ክውዳእ ኣለዎ። ስለዚ ግዜ ድህብ ትንፋስ ድህብ ኣይኮነን ማለት እዩ። ምክንያቱ እንድሕር ን10 መዓልቲ ከይድካ 10 መዓልቲ ሰብ እቲ ካልእ ሰርቪስ እንታይ ጌርካ ኣለኻ ተዓፅዩ ኣሎ ማለት እዩ። ስለዚ ኣብ ውሽጢ ቀዳም ለኪምና ዘለና ሰለስተ መዓልቲ ንገብረና ኣለና ማለት እዩ። እተን ሰለስተ መዓልትን ቀዳምን ጌርና ግን ነዘን ዕላማ ጌርና ዘለና ክንውዳእ ኢና ማለት እዩ። ስለዚ እዚ እንታይ ኢኻ ትሕግዝ ሕጂ ብቐትሪ ጥራሕ ዘይኮንካ ቀትሪ ክትውድኦ ኣይትኽእልን ኢኻ። ስለዚ ለይቲ ክትውስኽ ክትግደድ ማለት እዩ። ስለዚ እዚ እቲ ዕላማና ማለት እዩ። ከባቢ 16 ሰዓታት ድሕሪ ፍርቂ ለይቲ ኣብ ከባቢ ሰዓት 1 ትጅምሩ ክሳብዛ ሕጂ በፂሕናያ ዘለና ግዜ ፍርቂ መዓልቲ ሓሊፍና ናብ ሰዓት 1 ገፅና ኢና ከይድና ዘለና። ኣዝዩ ኣድካሚ እዩ እዚ ትገብርዎ ዘለኹም ስራሕ። ሕጂ ተራ ኣባላትኩም ኣብዚ ክሪኦ ዝፀናሕኩ ከዓ ንኩሉ ህዝቢ ምዕሩይ ዝኾነ ኣገልግሎት እዩ ዝህብ። ተወሳኺ ከዓ ኣዝዩ ውህደት ኣለኩም ኣብ ንሓድሕድኩም ኣብቲ ርእሲ ትግሃትኩም ኣብቲ ርእሲ ናትኩም ዘሎ ፃዕቂ ናይ ስራሕ ከምዚ ንክገብሮ ዘኽኣለ እንታይ እዩ? እንታይ ዓይነት ጎስጓስ እዩ ተኻይድሉ? ከምዚ ጌርኩም ብውህደት ብፃዕሪ ክትሰርሑ ዘኽኣለኩም? እቲ መጀመርያ ዓላማ እዩ ምርዳእ እዩ። ነፍሲ ወከፍ ሰብሲ እንታይ እሞ ክፍሊት ኣይኮነን እኮ ደገድስ ሕልና እዩ ማለት እዩ። ሰብ ንኽርድኦ ምናልባሽ እቲ መጀመርያ ብውሑዳት ክጅምሮ ይኽእሉ እዮም። እቲ ናይ ምርዳእ መንፈስ ማለት እዩ። እዚ ዘለና እቲ ኣብዚ ዝነበረ ሰብሲ ኩሉ ግዜ መጥባሕቲ ይካየድ እኮ እዩ። ልዕሊ ብዙሕ ግዜ እኮ መጥባሕቲ ተኻይዱ፣ ግን ዕግበት የለን። ኣይዓገበን። ክትዓግብ ተኾንካ ሕጂ እቲ ሓሳብ ይመፅእ እሞኒ፣ እቲ ሓሳብ ምስ መፀ መጀመርያ ውሑዳት ሰባት እዮም ዝቕበልዎ። እቶም ውሑዳት ሰባት ምስ ተቐበልዎ ከምዚ ዘይንገብር ዝብል ቮለንቲሪ፣ ከምዚ ግዴታ ዝበሃል የለን። እሞ እንታይ ንግበር? እሞ ቮለንቲር ዶ ንፈትና ገለ ተባሂሉ ከምዚ ዋዛ እዩ ተጀሚሩ። ምክንያቱ እቲ ርድኢት ግን ኣለና። እዚ ስጋ መዓስ ኢና ከምዚ ጌርና ክንከይድ ማለት ሲ ኩሉ ግዜ ስሕቶ። እዚ ኩሉ ግዜ ምንም መዓልቲ ብኦኣር እዮም ዝውዕሉ። ኩሉ ግዜ ንሕና ከዓ ንመፅእ፣ እቲ ሓደ መፅእ፣ እቲ ሓደ እሶም ግን ኩሉ ግዜ ኦኣር እዮም። ግን ለውጢ የለን። ኣትሊስት ገለ ነገር ሲ ክገብር ክኽእል ኣለዎ ማለት ሲ ብሃገራዊ ደረጃ ምዃኑ እዛ ናሽናል ሪፈራል ስለ ዝኾነ። ሕጂ ውሑዳት ሰባት ምስ ተጀመረ ድሕሪኡ ሓርጎፅጎፅ ኣሎ ናይ መጓዓዝያ። ምክንያቱ ገሊኦም ቃኘው ኣለዉ፣ ገሊኦም ኣርባዕተ እዚ እንዳጋብር ኣለዋ፣ ኣኽርያ ኣለዋ፣ ካልእ ማእኸል ከተማ ኣለዉ፣ በዚ ዓዲ ኣበይቶ ኣለዉ፣ ካልእ ኣለዉ። ሕጂ ነዚኦም ኣብ ሓደ ንኽተምፅእ እሞ ከዓ ሰዓት 4 ሰዓት 3 ክትጅምር ዘለካ ኣሸጋሪ እዩ። ምክንያቱ መጀመርያ ሰብ ሳይክል ተኮይኖም ሰብ ሳይክል ብሽግለቶም መፁ፣ እዚ ኩሉ ፀገም ከሎ ማለት እዩ። ገለገለ ከዓ ሓንሳብ ሓንሳብ ከዓ ቮለንቲር ከዓኒ ብውልቅና ናና ቬክል ጌርና ከዓኒ ወይ ከዓ ማኪና ጌርካ ሓንሳብ ተምፂኻ፣ ብፍላይ ከዓኒ ብዝሒ እንድሕር ኣሎ ኮይኑ። ከምኡ እዩ ተጀሚሩ። ሓን ፀገም የለን፣ ሰርቪስ ኣነ ባዕለይ ክከለኩም ገለ መለ ተጀሚሩ። ካብኡ ምስ ተጀመረ ሽዑ ሓር እንዳመፀ እንዳመፀ ሽዑ ባዕሉ ኣብ ኩሉ እዚ ስታፍ ከም ዝረኣኽዮ ስኒቱ እቲ ሓደ ዝመናጠል እዩ። ከምዚ ማለት ሲ ኩሉ ግዜ እንድሕር ብውሽጥኻ ትዓግብ እንድሕር ኮንካስ ሰሪሕካ ኣይትደክምን ኢኻ። ዋላ ሓንቲ ደኺመ ትብል ዘሎ ነገር ሲ የለን። ስለዚ ብውሽጡ ስለ ዝተቐበሎ መን ኣሎ እዩ ኣብዚ እዮም ዝሓድሩ ነው። ኣብዚ ሓዲሮም እዮም ምሸት ገዞም ኣይከዱን እዮም። ኣብዚ ሓድሩ ሽዑ ሰዓት 1 ክንጅምር ኢና ተባሂሉ ሰዓት 1 ይጅምሩ እሶም። ሽዑ ንዓይ ድውልለይ ንኣብነት ኣነ መፅእ። እሶም ግን ኦረዲ ኩሉ እቲ መሳርሒ ኣዳልዮም ኣለዉ ማለት እዩ። እዚ ሕጂ እንታይ እዩ ደስ እንዳበሎም ሕጂ እቲ ሓደ ኣነ ክሓድር ይብል፣ እቲ ሓደ ኣነ ክሓድር ይብል። ሕጂ እቲ መንፈስ እቲ ቅዱስ ቅነ ዝበሃል ሲ ከምዚ እዩ ማለት እዩ። እሱ ጥራሕ ዘይኮነስ ዋላ ሕጂ ኣብ ኩሉ እቲ ኣብዚ እንዳ ዓይኒ ዋላ ኦፒዲ በሎ ዋላ ገለ በሎ ንኣብነት ቅድሚ ሕጂ ቁሩብ ጉድል ይብለና ነይሩ ኸውን፣ ብዙሕ ነቐፌታታት ነይርና ኸውን። ሕጂ ግን ዝኾነ ሰብ ስጋብ ሰዓት 2 ክሰርሕ ዘሰክፎ ነገር የብሉን። መጀመርያ ዩኒክ ኮንካ በይናኻ ኮንካ ክትሰርሕ ትኽእል ኢኻ መጀመርያ ማለት እዩ። ድሓር ግን ኩሉ እቶም ሓኻይም ኩሉ ጀመሩ፣ እቲ ካልእ ከዓኒ ናቱ ተበግሶ እንዳወሰደ እንዳወሰደ ብዙሕ እዚ ከምዚ ዓይነት ፅልዋ ናይዚ ናይ ኦኣር ዘሎ ፅልዋ ዳርጋ ናብ ብምሉእ እዚ ሆስፒታል ናህና ዳርጋ ተኣታትዩ ማለት እዩ። ምክንያቱ ለይትን መዓልትን ይሰርሕ። ዋላ ሕጂ ካብዚ እንድሕር ንበረኻ ከድና እንድሕር ንኣብነት 781 መጥባሕቲ ጌርና ናቕፋ ናፍዓበት ንምሽ ያ ካብ ሶኒ ጀሚርና ሰንበት እየ ወዲእና እንጂ እዚአን ሲ ፐር ደይ ክንደይ ንገብር ብመዓልትስ ክንደይ ንገብር ነርናስ ፍሉጥ እዩ ማለት እዩ። ስለዚ ኣይተዕርፍን ኢኻ፣ ሙሉእ ለይትኻ ክትጥብሕ ትሓድር፣ ሙሉእ ቀትሪ እውን ከምኡ ኢኻ ትገብር፣ ክትውድኦ ክትክእል ኣለካ። ምክንያቱ እቲ ሰብ እውን ካብኡ ንላዕሊ እንድሕር ኣብኡ ፅኒሕካዮ ካብቲ ከባቢ መፂኡ ንዕኡ እውን ዋጋ ኢኻ ትኸፍለሉ ዘለኻ። ቀልጢፍካ ንዕኡ ወዲእኻ ነቲ ዘሎ ዕላማ ሃሪምካ ኣብ ሓፂር ግዜ ዋጋ ከይከፈልካ እንድሕር ክንድኡ 20 መዓልቲ 30 መዓልቲ ትፀንሕ እንድሕር ኮንካ እቲ ኣይመጣጠን እዩ ማለት እዩ። ስለዚ እዚ ክመጣጠን ኮይኑ ኣብ ሓፂር ግዜ ግን ብዙሕ መጥባሕቲ ጌርካ ክትመፅእ ከለካ እዚ እቲ ዝዓበየ ነገር እዩ ኢና ንኣምን። ስለዚ እዞም ኣባላት እዚኦም ለይቲ ቀትሪ ዋላ ሓንቲ እዚ ከምዚ ኣነ ይሰርሕ እየ ዝብል የለን። ምክንያቱ ብቮለንቲር ስለ ዝተበገሰት ብድልየት ስለ ዝተበገሰት ሕጂ ኩሉ ሰብ ዋላ ንሓንሳብ ስኬጁል እንደግበሩና ንስኹም ጥራሕ ዲኹም ለይቲ ትኣትዉ ንሕና እውን ክንኣቱ ኣለና ዝበላ ሓራሳት ነብሰ ጾራት ኣለዋ። ንሕና ግን ምሻሎ ሓልዮት ኣለና። ሰብኣይ ኣለወን ቆለዋ ኣለወን ገለ ኣለወን ዋላ እኳ እንተደለዮ ግን መብዛሕትኦም እቶም ማሕበራዊ ህይወተን እወ ኣብ ግምት ኣእቲኻ እዩ። ለይቲ ሰዓት 3 መፅያስ ደቃ ኣብ ግምት ኣእቲኻ ሰም ደልዮ እየን ብጣዕሚ እየን ደልያ ትስራሕ። ምክንያቱ ነስ እናበለን እየን ዝሰርሓ። ግን ንሕና ንስኽን ምስቲ ዘሎ ፀገማት ኣብ ግምት ኣእቲና ግድን ኣይንብለን እምበር ዋላ ስኬጁል ይኹን ይሰራዕ እንዶ በብተራ ዶ ይንሰርሕ ንምንታይ ቮለንቲር ዘይተርፍ ይበሃል። ሕጂ ከምዚ ዓይነት ቅዱስ ቅንኢስ እቲ ከባቢ እዩ መስሪትዎ እየ ዝብል። ድሓር ውፉያት ከ ኣለዋ ክጠቕሰን ዝደሊ ማለት ክልተ ዝያዳ ማለት እዩ። ሰለስተ እየን ከማን ኣክቹዋሊ ተጋደልቲ እየን። ሕጂ ነዚ ሓሳብ እዚ ምስ ኣቕረበት ብርድኢት ዝሰርሓ። እቲ መጀመርያ እንታይ ክትገብራ ኢኽን ገለ ዝኾነ ዓንቃፍስ ዝኾነ ነገር ኣሎ። እንታይ ክትገብራ ኢኽን ንስኽን ለይቲ ለይቲ ትኣትዋ ዘለኽን? በቃ ክንዓግብ። ክንዓግብ። ዕግበትና ኢና እኳ ንሰርሕ ዝብላ ማለት እዩ። ሕጂ እቲ ሓሳብ ምስ ተበገሰ፣ ሰብ ምስ መጽኣ፣ ሓርካ እቲ ንእሽተይ ኸኣ እንታይ እሞ ክገብር? ምኽንያቱ ልክዕ እዩ ንዕርዩ ክሰርሕ። ስለዚ እቲ ስኒትን ፍቕርን ዘሎ ኣብዚ ብዓብዩ ኣብዚ ሆስፒታል ዘሎ ይመላእዮ ማለት እዩ። ከምኡ ኮይናስ ኣብ ካልእ ክንሰርሕ። ስለዚስ እንታይ እዩ በጊስዎ ንዝብል ሕቶ፣ በቃ ብድሌቱ እዩ። በቃ ብድሌቱ ደስ እንዳበሎ ክሰርሕ ስለ ዝደልስ፣ ዋላ ሓንቲ ለይቲ ተሲእኻ፣ ትማል ተሲእኻ እንዲኻ፣ ሎሚ ኸኣ ክትስእ የብልካን ኣይትብሎን ኢኻ። ባዕሎም እዮም ትማል ደቂሶም፣ ሎሚ፣ ጽባሕ፣ ድሕሪ ጽባሕ ኣብዚኦም ክሓድሩ ማለት እዩ። ከምዚ ክሳይ የለን። ከምዚ በብታራ ክስቶ ክስቶ ንዓኺድ ገለመለ ኣይንብልን ኢና። በቃ ኩላህና ብድሌት ንብገስ፣ ብድሌት ከኣ ንሰርሕ ማለት እዩ። ነዚ ሓያል ጻዕርኹም ግብረ መልሲ ናይ ህዝቢ እንታይ ይመስል? ብሓጺሩ እቲ ግብረ መልሲ ናይ ህዝብና እሱ እዩ እውን ጠጠው ዘብለና ዘሎ። ምኽንያቱ ሓደ ሰብ ዘይርኢ ነይሩ ርእዩ ክምርቐካ፣ ክጥብጥበካ ከሎ ሒቑኻሲ እንታይ እሞ ካብ ዝለዓል እንታይ ይገብረልካ? መሊሽካ ንኽትሰርሕ ዘገድደካ፣ ደኺመ ንኸይትብል፣ በቃ ንኣምላኽ ጥዕና ሃበኒ ጥራሕ ኢኻ ትብሎ። ምእንቲ ከተገልግል ነዚ ትብል፣ ካብ ዝለዓል እሞ ዓስቢ እንታይ ኣሎ? ምኽንያቱ እሱ እዩ እቲ ዝዓበየ። ይረኣየካ፣ ብፍላይ ከኣኒ ከምዚ ኣብ ርሑቕ ዘለዉ ቦታታት፣ ዋላ ሓንቲ ክመጹ ዘይክእሉ ዓቕሚ ዘይብሎም፣ ከይድካ ኣብኡ ክትገብሮ እዚ እኮ ደሓን፣ እዚ ዳርጋ መብዛሕትኡ ብገለገለ ካብ ርሑቕ ዝመጽእ ተዘይኮይኑ ብእግሩ እዩ ዝመጽእ። ሓንቲ ዓይኑ ጠፊኣሲ ብእግሩ መጺኡ እዩ መጥባሕቲ ዝገብር፣ ምኽንያቱ እቲ ፋሲሊቲ ዝለዓለ ስለ ዘሎ ኣብዚ። ኣብቲ ኔው ግን ከምኡ ክገብር ኣይክእልን እዩ። ስለዚ ንስኻ ምስ ከድካ መጥባሕቲ ምስ ገበርካሉ፣ እቲ ዝስምዓና ነገር ደስ እንዳበለካ መጺኡ ኣነ ኣይከይድን የብለካ። እዋ፣ ናይዞም ሓኻይም ኢድ ከይሰዓምኩ ፍጹም ኣይከይድን የብለካ። ኮፍ ኢሉ ይጽበየካ። በቃ ደሓን ደሓር ክመጽእ እዩ። ኖ፣ ኖ፣ ክስዕሞ ኣለኒ ይብለካ። እዚስ እንታይ ካብ ዝለዓል እሞ እንታይ ዓስቢ ዝበሃል ኣብ ዓለም እኮ እዚኣ እያ። ነዚ ሲ ዝኾነ ነገር ከተእትወሉ ኣይትኽእልን ኢኻ። ስለዚስ እቲ ናይ እቲ ህዝቢ መልሲ እቲ ዝመረቐና ጥራሕ ይብጽሓና ኢና ንብል። ኣሜን፣ ኣሜን። ንሕና እውን ኣዚና ኢና ነመስግን ዶክተር። Thank you so much። ንዓይ ከምዚ ዕድል ሂብኩምና፣ ኣነ እኳ ዋላ ሓንቲ ይብለይኒ፣ ግን ሪያታ thank you so much። ብልቢ እየ ደመስግን። ቀጽልዎ። የቐንየለይ። ከምዚ ክገልጸልና ዝጸንሐ ኤርትራዊ ናይ ስራሕ ሰብ እዩ፣ ኤርትራዊ ናይ ጻዕሪ ሰብ እዩ ዝብል ኣባህላታት ቀጻሊ ሎሚ ኣብ ዓቢ መወከሲ ሆስፒታል ኣስመራ ብርሃን ዓይኒ ብተግባር ኢና ርኢናዮ። ውህደት ናይ ተሓካይም፣ ጻዕርታቶም፣ ተወፋይነቶም ኣብ ህዝቢ ዘርኣይዎ፣ ስለቲ ኣበርክቶኦም፣ ከምቲ ኩሉ ህዝቢ፣ ኩሉ ተሓካሚ ዝምርቖ ዘሎ ምርቕኦም ይብጻሓዮ። ንሕና እውን ኣዚና ኢና ነመስግኖም ብሽምናን ብሽም ተኸታተልቲ ኤሪትሪያ ሜድያ ኔትወርክ። ናይ ሎሚ ትሕዝቶና ኣብዚ ወዲእና ኣለና። ኣብ ዝመጽእ ብኻልእ ክሳብ ንራኸብ ሰላም ሰፎ ንቕነ ንኹልና። ደሓን ቀንዩ።